ኦኬ። እሞ ናብቲ መደብና ክንኣቱ ጋሻና ኢዱ ከልዕል ሓንሳእ እሞ ክንጽበ። ክቡር ጋሻና ቢንያም ደበሳይ ኣለኻ ተኾንካ ምሳና። ቢንያም ደበሳይ ኣለኻ ተኾንካ ምሳና፣ ክቡር ሓውና። ማይክ ቴስት ክሳብ ዝገብራ ክንጽበዮ። ኦኬ። ኦኬ፣ ኣለኻ ተኾንካ እሞ ኣብ መደብና ክንኣቱ። እታ ማይካ ፈቲንካያ ዲኻ ፍረ ሰውራ? እወ፣ ፈቲነያ እየ፣ ፈቲነያ እየ። ሓደ መንእሰይ ይስማዕ ኣሎ? እወ፣ ትስማዕ ኣለኻ። እሞ፣ ንጹር ዶ ኣሎ? እንቋዕ፣ እወ፣ ንጹር ኣሎ፣ ብጣዕሚ ንጹር ኣሎ። ደጊመ እሞ ነቲ ንሎሚ ሒዝካዮ ዘለኻ መደብ ናይ ሎማዓንቲ እንቋዕ ደሓን መጻእካ እንዳበልኩ፣ ብሽመይን ብሽም ኩሎም ተሳተፍቲ ናይዚ ገዛን ኣመሓደርቲ ገዛናን፣ ናይ ሎሚ ቀንዲ ኣርእስቲ ሒዝዎ መጺኡ ዘሎ ሓውና ቢንያም ደበሳይ፣ ኣብዚ እዋን እዚ፣ ኣብዚ ፈታኒ እዋን ቃልስና እንታይ ይመስል ወይ ቃልሲ ናይዚ ሕጂ መድረኽ እዚ ንዓና ብኸመይ ክፍትነና ይኽእል ንዝብል ሕቶ ብዝያዳ ዕሙቕ ኣቢሉ ከብርሃልና ግዜኡ ኣብ ግምት የእትዩ ሎሚ ምሸት ምሳና ከምሲ ፍቓደኛ፣ እንቋዕ ደሓን መጻእካ። ሕጂ እውን ደጊመ፣ ሓውና ቢንያም ደበሳይ፣ እቲ መድረኽ ገሊኦም ዝፈልጡኻ ዘይፈልጡኻ እውን ክህልዉ ስለ ዝኽእሉ፣ ኩሉ ሳዕ እዚ ናይ ሜድያ ሲስተም ኩልና ኣይኮናን ዳርጋ ንሳተፍ። ከምቲ ንቡር፣ ነብስኻ ድሕሪ ባይታኻ ኣላሊኻ ናብቲ ሒዝካዮ ዘለኻ ኣርእስቲ ናይ ሎሚ ምሸት ዳይሬክት ክትኣቱ ትኽእል ኢኻ። መድረኽ ንዓኻ ክቡር ጋሻና ቢንያም ደበሳይ። ጽቡቕ ሓይሊ መንእሰይ ሓወይ፣ ጽቡቕ፣ የቐንየለይ ኩልኹም። እንድሕር ስማዕ ኣለኹ ሓደ ሓደ ግበርለይ እሞ፣ እንድሕር ንጹር ኣሎ ኮይኑ፣ ድምፂ ምውሳኽ እንድሕር ዘድልዮ ኮይኑ እውን ክውስኸሉ፣ ድምፂ ምውሳኽ ዘድልዮ ተኮይኑ ቁሩብ ክውስኸሉ ክእል እየ። ሕራይ ጽቡቕ፣ ስማዕ ከም ዘለኹም ነጊርኩም ኣለኹም። ከመይ ኣምሲኹም ኩልኹም? እሞ ብሩኽ ምሸት፣ ብሩኽ ምሸት ግበረልና። ንምልላይ ዝኣክል ቢንያም ደበሳይ ይበሃል። ኣብ ንኡስ ዕድመይ ኣብ ህዝባዊ ግንባር ሓርነት ኤርትራ ብ1984 ተጋዲለ። ድሕሪ እቲ ወተሃደራውን ፖለቲካውን ትምህርቲ ምቕሳም ናብ ሜካናይዝድ ዝተባህለ ኣሃዱ ተመዲበ ክሳብ ግዜ ናጽነት ግቡእ ፈጺመ። ብድሕሪኡ ብዝነበረ ወራራት እውን እጃመይ ኣበርኪተ። ኣብ 2003 ድሕሪ ምእሳር ናይዞም ጉጅለ 15 ተባሂሎም ዝጽውዑ ጋዜጠኛታት፣ ብድሕሪኡ ዝሰዓበ ገልጠምጠማት ሰራዊት እሞ ተደናገጽቲ ናቶም ስለ ዝኾንና፣ እቲ ዓዲ ክንነብረላ ስለ ዘይከኣልና፣ ብስደት ብሊብያ ገይረ ኣብ ዘለኹ ዓዲ እንግሊዝ ክኣቱ ክኢለ ኣለኹ ማለት እዩ። እዚ ንመእተዊ ዝኣክል። ካልእ፣ እቲ ፕሮግራማት ክከታተሎ ጸኒሐ። ብዙሕ በዓል ዶክተር በርሀ እውን ክህብዎ ዝጸንሑ፣ በዓል ዶክተር ገብረ ክህብዎ ዝጸንሑ ኣስተምህሮታት፣ ስለዚ ንዕኡ ከየበላሽዎ፣ እቲ ኣብ ልበይ ዘሎ ብዙሕ ኢሎሞ እዮም፣ ዝያዳ ብዝበለጸ እኳ ደኣ። ግን እቲ ብልበይ ዘሎ ኣነ እውን በቲ ኣነ ከቕርቦ ዝኽእል መንገዲ ከቕርብ ክፍትን እየ። ድሕሪኡ ግን ኣብቲ ናይ ሕቶን መልስን ዝያዳ እናተዘራረብና ክንከይድ ጽቡቕ ክኸውን እዩ ማለት እዩ። ነዚ ሩም እዚ ምስጋና ኣለኒ። ብዙሕ ግዜ ዋላ ተዘይኮነ ኣብቲ ዝኣተወ ኣጋጣሚታት፣ ኩሉ ሃገራዊ ግቡእኩም ስለ ዝፈጸምኩም፣ ንሰባት ካብ ድንግዝግዝ ክወጹ፣ ራኢ ክገብሩ፣ ዓዶም ከፍቅሩ፣ እቲ ኣቦታቶምን ኣያታቶምን ዝኸፈልዎ ሓርበኝነት ዋጋ ገና እሱ ብኸምኡ ብዘፍቓድ ክጠፍእ ከም ዘይክእል፣ እዛ ዓዲ ሰብ ከም ዘለዋ፣ ዝሓሊ ከም ዘለዋ፣ ዝውፊ ከም ዘለዋ፣ ለይትን መዓልትን ግዜኹም ሰዊእኹም ክትጉስጉሱ፣ ክትምህሩ ስለ ዝከታተለኩም፣ እዚ ቀሊል ኣይኮነን እሞ ምስጋና ግቡኦ እዩ። ካልእ ኣብቲ ርእስቲ ኣቲና ኢሂን ምሂን ክንበሃሃል ኢና። እታ ርእስቲ ከምዛ ትርእይዋ ዘለኹም ቃልስና ኣብ ዝተኣፋፊ መድረኽ እያ ትብል። መቸም ኣብ ታሪኽና ብዙሓት ተኣፈፍቲ መድረኻት ሓሊፎም እዮም። እቶም ዝሓለፍናዮም ተኣፈፍቲ መድረኻት ግን ገሊኦም ዘርከብናሎም፣ ገሊኦም ብታሪኽ ንፈልጦም፣ ኩሎም ካብ ጸላኢ ዝተወርወረ ፍላጻታት እሞ ኸዓ ኤርትራዊ ብኹሉ እንትንኡ ኣብ ደገ፣ ኣብ ውሽጢ፣ ኣብ በረኻ እናተወደበ ኩሉ ሻምብቆ ብረት ኣንጻር ቀዳማይ ጸላኢ ኢሉ ዝመከተሎም ፈተንቲ መድረኻት እዮም። እዚ ናይ ሕጂ መድረኽ ተኾይኑ ግን ንሓድነትና ከይተረፈ ክገዛዝዖ ዝፈተነ፣ ኣብ ፈጺሙ ተሃዋሲ ኩነታት ዘእተወና፣ በየን እዩ ኣንፈቱ ሰባት ክሳብ ዝጠፍኦም ስለ ዝገበረና፣ ነዚ ኣተኲርና ክንዘራረብ እዋኑ ስለ ዝኾነ ቃልስና ኣብዚ ፈታኒ መድረኽ ኢለ ዘለኹ። ሓደ ክልተ ሰለስተ ኢለ ዘቐመጥኩወን ነጥብታት ኣለዋ። ብብዙሕ ኣብነታት እንዳተንከፍኩ ክኸይድ ክፍትን እየ። ምናልባት ከይነውሕ ኣብቲ ሕቶን መልስን ዝያዳ እንዳብሰልናዮ መታን ንክንከይድ ብፅሙቕ ዝበለ ከቐምጦ እየ። ግን ህልው ኩነታት ሃገርና፣ መስርሕ ሰላም ኢትዮ ኤርትራ ዝብል ቀዳማይ ኣርእስቲ ሂበ ኣለኹ። ካልእ ሓድሽ ኣገባብ ቃልሲ ኣብዚ ሓድሽ መድረኽ ዝብል እዩ። ኣንተወይ ዶክተር ገብረ ዛረብ ነይሩ እዩ። ተርኒንግ ፖይንት ከም ዝበፃሕና፣ ነጥበ መቐይሮ ዝብል ቋንቋ እውን ተጠቒሙ እዩ። ብጣዕሚ ሓቂ እዩ። ኣብ ገድሊ ባፅዕ ምስ ተታሕዘ ነጥበ መቐይሮ እዩ ተባሂሉ። እናዶ ምስ ተታሕዘ ግን ነጥበ መቐይሮ ዶ ክበሃል ይከኣል ዝብል ሕቶ ምስ ቀረበ ብዙሓት ኣዘዝቲ ሰራዊት እወ ኢሎም ክምልሱ እንከለዉ፣ ባዕሉ እዚ ሕጂ ንዓድና ሸይጥዋ ዘሎ መራሒ ግን ነጥበ መቐይሮ ክንብል ኣይንኽእልን ኢና ኢሉ ንናደው ዝኣክል ፈሪሱ ከሎ፣ ባፅዕ ምስ ተታሕዘ ነጥበ መቐይሮ እዩ ተባሂሉ። ምክንያቱ ፀላኢ ከይተረፈ ብጎረርና ተሓኒቕና ስለ ዝበለ። ንሕና ከዓ ንፅቡቕ ዋላ ኣይኹን ብኽፉእ ግን ኣብዚ ከምዚ ዝኣመሰለ ነጥበ መቐይሮታት በፂሕና ኣለና ማለት እዩ። ዋጋ ዘኸፍል እዩ። ስለዚ ነዞም ኣርእስትታት እዚኦም እንዳረኣናዮም ክንከይድ ክንፍትን ኢና ማለት እዩ። ካልእ እቲ ውዒት ንመላእ ህዝቢ ኤርትራ ውሽጥን ኣብ ደገን ዘሎ ዝብል ለበዋ ዘየድልዮ እዩ፣ ግን ምዝኽኻር ከኣ የድልዮ። ነፍሲ ወከፍና በቲ ንኣምነሉ ከመይ ጌርና ክንሰርሕ ንኽእል? ኣንተ ወይ ዶክተር ገብረ እውን ይዛረቦ ነይሩ እዩ። እቲ ብልበይ ዘሎ ዝበልክዎ ወሰንቲ ብጥሪአን ተን ሓቅታት ኣቐሚጥወን ኣሎ። ኣብ ደገ ዘሎ እንታይ ኣሎ፣ ኣብ ውሽጢ ዘሎ እንታይ ክገብር ኣለዎ ንዝብል ነዝታት እንዳተንከፍኩ ክኸይድ ክፍትን እየ። ከም መእተዊ ብጣዕሚ ዝሓለፈ እዋናት ንስኹምን ኣነን ዝጓሃናሉ፣ ዝሓመምናሉ፣ ድቃስ ዝሰኣንናሉ፣ ሙሉእ ህዝቢ ኤርትራ ዝተናወፀሉ፣ ብፍላይ እቲ ደላይ ፍትሒ ዝበሃል፣ ደላይ ለውጢ ዝበሃል ዓዱ እንዳረኣየ እንዳሰምዐ እንከሎ ክትርከብ እንከላ ስለ ዝረኣየ ጥዑም ድቃስ ኣይደቀሰን። ኣብ ስርሑ ከይተረፈ ተመዛቢሉ እዩ። በንጻሩ እቶም ነቲ ስርዓት ብዝተፈላለየ መንገዲ ክድግፍዎ ዝጸንሑ ሰባት ምስ ዝተረኣየ ሽዑ ናይ ሰላም ለውጢ ዝብል መዝሙር ተደናጊሮም ድንግዝግዝ ኢሎም ጸኒሖም። መወዳእታ ሕጂ ግን ምቕናይ ምቕናይ ኩሉ ንምርኣይ ከም ዝበሃል ከምልጡ ከለዉ ከዓ ንሪኦም ኣለና። ሕጂ እዚ እንታይ ኢና ክንመሃር ንኽእል? እቲ ኣብቲ ስርዓት ጌጋ ኣሎ፣ እቲ ሃገር ብከምዚ ዝኣመሰለ መንገዲ ክትከይድ ኣይትኽእልን እያ ኢሉ ቅድሚ ዝኣገረ ክቃለስ ዝጸንሐ ኣካል ኣብ ቅኑዕ መስመር እዩ ጸኒሑ ማለት እዩ። ሕጂ እዚ በቲ ካልእ ሸነኽ ክትሪኦ ከለኻ ትከሓሰሉ መድረኽ ተበጺሑ ኣሎ ማለት እዩ። ትከሓሰሉ መድረኽ ተበጺሑ ኣሎ። ምክንያቱ እቶም ኩሎም ንኻልእ ሰብ ዘደናገሩ ምክንያታት ሕቶ ደብ፣ ሕቶ እቲ ናሽናል ሴኩሪቲ ዶ ገለ ዶ ዝበሃሉ ንብዙሓት ምሁራት ከይተረፈ ድንግዝግዝ ክብሉ ዝገበሮም፣ ካልእ ሰብ ግን እቲ እናገበርካ እቲ እንከይሓደግካ እዩ ክኸውን ዘለዎ እንዳበለ ክኸይድ ፈቲኑ። ኣብ ቃል ኣምላኽ ከምኡ ዝብል ኣሎ። ማቴዎስ ምዕራፍ 4 ንደገ ጽርሓ ከጽርዩ ንዝፈተኑ ፈሪሳውያን ዳሕራይ ክርስቶስ ክዛረቦም ከሎ እንታይ ኢልዎም? ንስኹም ሲ ፈሪሳውያን ግቡዛት ኢኹም ኢልዎም። ሰብ ንኽርእየልኩም ደጊኡ ጥራይ ኢኹም ትመሰውኡ ተጽርይዎ ኢልዎም። ግን ልቑሉቓት መቓብር ኢኹም። ክጸሪ ዘለዎ እቲ ውሽጢ ኢልዎም። እቲ ውሽጢ ክጸሪ ዘሎ። ሽዑ እቲ ውሽጢ ጥራሕ ኢሎም ስቕ ከይብሉ ከዓ እንታይ ኢልዎም? እቲ እናገበርካ እቲ እንከይሓደግካ ኢልዎም። ስለዚ ንሕና ውሽጢ ክጸሪ ኣለዎ ኢና ኢልና። እዛ ዓዲ እዚኣ ሰባት ተኸፊሎማ እዮም። ክቡራት ሰባት፣ ሰማእታት እናረኣዩ ሰባት ክንሶም ኣብ መጋርያ ሓዊ ኣትዮም ተኸፊሎማ እዮም። እቶም ብህይወት ውፃእ መዓት ኮይኖም ዝኣተዉ ኣብ ዝባኖም ጠያይቲ ጸይሮም ዝኸዱ ዘለዉ እዮም። ዝተመዛበለ እዩ እቲ ህዝቢ። ኩሉ እንትንኡ ሃገረይ ስልማተይ ኢሉ ይህብ እዩ። ኣብ ውሽጢ ዘሎ ኣብ መንጋጋ ጸላኢ ኮይኑ ህይወቱ ሂቡ፣ ተሓይሩ፣ ተቐጥቂጡ፣ ተገሪፉ፣ ሚስጥር ከየውፅአ ከዓ ሓሊፉ። ኣብ ደገ ዘሎ ንሽሙ ብደገ ነብር ነይሩ። ማሕበራት መስሪቱ ኣብ ትሬኖታት እንዳደቀሰ ነቲ ገድሊ ዓርሞሸሽ ገድሊ ከም ዝኸውን ገይሩ። ስለዚ ጌጋ ኣካይዳ ምስ ዝተባሃለ ሰብ ኣይፋሉን፣ ንጋገ ኣለና። ውሽጥኻ ኣፅሪኻ ኢኻ ደገ እቲ እናገበርካ እቲ ከዓ ከይሓደግካ ኢሉ። እቶም ካልኦት ምስኡ ክደናገፁ ፀኒሑ ከዓ ኣይፋሉን፣ ኢሎም ነቲ ደገ ንዕኦም ክዛረብሉ ጸኒሖም። መወዳእታ ሓቂ ብርእሳ ተቐበርካያ ብእግራ ትወፅእ ስለ ዝኾነ ካብቲ ዝነበረዎ ቀጽሪ ከምልጡ ከለና እምበኣር እዚ እውን ከም ሓደ ዛዕባ ብፍላይ ንምሁራት ዝምልከት ትምህርቲ እዚ ትርጉማ ዝሰኣነትሉ ሰዓት እዩ። ዶክተር ምዃን ትርጉማ ዝሰኣነትሉ ሰዓት እዩ። በቃ ወብርግጽ ካብ ምሁሮ ኣእምሮ ኢሎም እዮም ኣቦታት። ግን ኣብቲ ርእሲ እምሮ ምሁሮ ክትውስኸሉ ከለኻ ከዓ ናይ ብሓቂ ንሰባት ይሃንጽ፣ ንሃገር የቕንዕ። ለዘበን ግን ምሁሮ ትርጉም ዝሰኣነሉ ሰዓት እውን በፂሕና ኣለና ማለት እዩ። ነዚ እውን ክንትንክፎ ኢና። ብዝኾነ እቲ ውዕል ሰላም ኢትዮ ኤርትራ ጉልባብ ኢሳያስ ዝቐልዐ መስርሕ እዩ ነይሩ ብምባል እቲ ርእስቲ ክፍልሞ መሪፀ ኣነ። እንታይ ኢለ እቲ ኢሳያስ ዝገበሮ ኩሉ ምስ ረኣኹ በቲ ሓደ ጉሄ በቲ ሓደ ከዓ ተሓጒሰ። ምክንያቱ እንኳዕ ኢሳያስ ከምዚኣ ገይሩ ጉልባቡ ከይቀልዐ ኣይሞተ። ምክንያቱ ጉልባቡ ከምዚኣ ኢላ ከይተቐልዐት ኮላ እንተዝመውት ሰባት ሓወልቲ ምሰርሕሉ፣ ካብ ልቦም ኣብ ዝረአ ሓወልቲ እምኒ ከይተረፈ ምወቐርሉ። እዚኣ ግን ዓባይ ዓወት እያ ንዓና፣ ዓባይ ስልማት እያ። ኢሳያስ ኣይንታይናን ምዃኑ ንኽብረቱ ክብል ንስልጣኑ ክብል ሃገር ሓሊፉ ክህብ ከም ዝኽእል፣ ሰባት ክመቁሕ ከም ዝኽእል ዘርኣየላ መድረኽ ስለ ዝኾነት እዚኣ ንዓና ዓባይ ሽልማት እያ፣ ብጣዕሚ ዓባይ ሽልማት እያ። ሽዑ እቲ ከምኡ ዝገበረሉ እዋን ነውፂ ነይሩ። ከም ትዝክርዎ ደቂሱ ዝሓደረ ሰብ የለን ኢለ ኣብቲ መእተዊ። ሓደ ሰብ ደው ኢሉለይ ካብ ጥልያን፣ "እንታይ ንግበር፣ እንታይ ንግበር፣ እንታይ ንግበር?" እዩ ዝብል ኩሉ ሰብ። ደው ኢሉ ናይ ሓንቲ ኣደ ኣዘንቲለይ፣ ኣደን ዘፍቅራ ሓርበኛ ዝኾና ኣደን መዋእል ስእሊ ኢሳያስ ኣብ መንደቐን ሰቒለን ብየማን ገብርኤል ብጸጋም ከኣ ሚካኤል ሓልዎ እንዳበላ ነብራ ነይረን ኢልኒ። መወዳእታ እዚ ነገር እዚ ምስ ረኣያ ግን ኣውሪደን ስእሉ ሰይረን ሓሚመን ኣብ ሕክምና ኣትየን ብስርዓት ሕጂ ከም ሓዘንተኛ ብፅሕ ኣለዋ ኢልኒ። ይብፅሕ ኣለዋ ኢልኒ። እዚ እቲ ዝተረኣየን ዝተሰምዐን እዩ። ግን ገዛ ከፈተ እዩ። ገለ ጥዑያት ተጋግዮም ጸኒሖም ምልስ ኢሎም ኣብ ሕማቕ መስመር ጸኒሕና ተጠሊምና ዝበሉ ብዙሓት ተጋደልቲ ትፈልጥ ኣነ። ገለ ኸዓ ንኺድ ጥራሕ ኢሎም ዝቕጽሉ ዘለዉ እዮም። ስለዚ እዚ ውዕል ሰላም እዚ ጉልባብ ኢሳያስ ዝቐልዐ መስርሒ ነይሩ። እዚ ኸዓ ንዓና ዓብዪ ዝኾነ ባርዕ እዩ ነቲ ቃልስና። ኢሳያስ ሎሚ ፈኺሱ እዩ፣ ታኒካ ባሕሪ ኮይኑ እዩ፣ ሚዛን የብሉን። ልቢ ሰብ ከመይ ከም ተኣፈፎ ስለ ዝፈልጥ ንህዝቢ ኤርትራ ስለ ዝጸልእ ጥራሕ ኣይኮነን፣ ኣብ ልቢ ሰብ ስፍራ ከም ዘይብሉ ስለ ዝፈልጥ መሬት ኤርትራ ክረግጽ ከሎ ገይሹ ጸኒሑ ገጹ ንበብ እዩ። ኣብ ካልእ ክኸይድ ከሎ ኸዓ ትዕንደራ ርኢናያ ኢና። ስለዚ ሰብ ካብ ልቡ ከውፃእካ ከሎ እዩ እቲ ዝኸፍአ ነገር። ብዘይ ሞጎስ ኣይምራሕን እዩ። ብዘይ ሞጎስ ንህዝቢ ክትጓሳ ኣይትኽእልን ኢኻ። ስለዚ ጉልባብ ኢሳያስ ዝቐልዓሉ መድረኽ እዩ ነይሩ እዚ መድረኽ እዚ። ኣብ ኢትዮጵያ ዝመፀ ለውጢ ናይ ብሓቂ በቶም ቄሮ ፋኖ ተባሂሎም ዝፅውዑ መንእሰያት ብኦም እዩ መፅዩ። እምበኣር እዚ ኸዓ ነቲ ሓድሽ ወለዶ ኤርትራዊ ከይተረፈ ሓላፍነት ዘሸክም እዩ፣ መበራበሪ እዩ። እንታይ ይገብር ኣለኹ ንኽብል ድርኽ እዩ። ስቕ ኢሉ ኣብኡ ከሎ ኣይመፀን ከም እንደነገሩ። ኣብ ኩነታት ኢትዮጵያ ኣቲና ክንዛረብ ኣይንደልን፣ ግን ምስ ጉዳይና ዝተኣሰረ ስለ ዝኾነ ግቡእ ዝኾነ ገምጋም ኩላትና ከዓ ብርግድን እዩ። እቲ ስርዓት ን27 ዓመት ቁጠባዊ ዝኾነ ምዕባለታት ግስጋስ ኣርኢ እዩ። ከም ዶክተር ከይተረፈ ኣበይ ደለኹ ኢሉ ክሳብ ዝድነቕ እዩ። በንጻሩ ግን እቲ ናቶም ስነ ሓሳብ ንኻልኦት ተረባሕቲ ንኻልኦት ከዓ ዘይተረባሕቲ ገይሩ እዩ ዝብል ዓመፅን ህዝባዊ ናዕብን ፈጢሩ ነዊሕ ከይዱ እዩ። መንእሰያት እዮም። ከም መንእሰያት ኤርትራ ግን ብሓዊ ዝተፈተኑ ይኮኑ፣ ብሓዊ ዝተፈተኑ ይኮኑ። ንፋልማይ ግዜ ብታሪኾም ግን ምስ ኣፈሙዝ ናይ ኣጋእዝያን ናይዞም ኣጋዚ ዝበሃሉ ሰራዊት ፊት ንፊት ክገጥሙ ከለዉ ርኢናዮም። ምውራድ ሃይለማርያም ደሳለ፣ ምምፃእ ዶክተር ኣብይ፣ እዚ መስርሕ እዚ ይምፅዎ። እዚ መስርሕ እዚ ምስ ኣምፅኦ ህፁፅ ዝኾነ ምላሽ ናይ ኢሳያስ ኣብቲ መዓልቲ ሰማዕታት ብዘይ ምምኽኻር፣ ብዘይ ልዝብ፣ ብዘይ ሃገራዊ ባይቶ ነቲ ዝሓለፈ ገምጊምካ ናብ ሓድሽ መድረኽ ንሰግር ኣለና ደይብሉ ውሳነ ክሕልፍ እንከሎ ናይ ብሓቂ እቶም ዝድግፍዎ ሰባት እሞ ምዕቡል ዓዲ፣ ኣብ ዓዲ ሕጊ መሰሎም ከይተረፈ ክትንከፍ እንከሎ ክሳብ ቤት ፍርዲ ከይዶም እዚኣ ተቆሪፃትና፣ እዚኣ እባ ተጨርሚማትና ኢሎም ዝማጎትሉ ዓዲ እንዳሃለዉ ነቲ ህዝበይ ዝብልዎ ዘይኩርምቲ ክሓፁ ኣቆርጥመሉ ክኸውን ናይ ብሓቂ በዳዒ እዩ። ከም ዝኣመሰለ በይናዊ ስጉም ተወሲዱ ልኡኻት ክሰድድ እንከሎ ርኢና ሰሚዕና። ዶክተር ኣብይ መግለፂ ክህብ እንከሎ እቶም ንኤርትራ ወኪሎም ዝኸዱ ክልተ የማነ ገብረኣብን ዑስማን ሳልሕን ምሽ ንደረጃ ሃገር እሞ ነዚ ከም ዝኣመሰለ ናይ ሓርበኝነት ታሪክ ዘለዎ ንሓንቲ ንእሽተይ ትካል ፋግሮ ዝውንን ሰብ ዝህቦ መደረ እውን ኣይሃቡን። ስለዚ እዚ እውን ንዓና ዘሐጉስ እዩ። እዚ እውን ዘሐጉስ እዩ። ምክንያቱ ኤርትራ ከም ሰሜን ኮርያ ኮይና ሓደ ፃዕዳ እንድሕር ደኣ ኣትዩ ብቲ ምድሪ ምልእቲ ሃገር ትህወኽ ሸለብ ገለብ ይብሉ ዝነበሩ ደጊኦም ስለኸፈቱ ምኽፋት ናይ ገ ረብሓና እዩ እኳ ተበሉ በንጻሩ ንረብሓና ብዙሕ ደገታት ከፊትልና እዩ። ምስትውዓል የድልዮ። ብዙሕ ደገታት ከፊትልና እዩ። ካብቲ መደርኦም ጀሚርካ ፍኹሰቶም ተራእዩ። ከዛርብ ዝጸንሐ ንብዙሕ ገይሩ ዝሓዞም ሕቶ ዶብ እዩ። ምላሽ ክወሃቦ ይረኣና። ሕጂ ንሕና ክንጸባጸብ እንከለና ብመርትዖታት ኢና ንጸባጸብ ዘለና። ብመርትዖታት፣ ብስምዒት ኣይኮነን። ኩናት ብስም ዶብ እንድሕር ደኣ ተኸፊቱ ብይን ኮሚሽን ዶብ ግዛኣት ኤርትራ እንድሕር ደኣ ነጺሩ ባይታ ዝግበር ምምልካት ዶብ ብሰሪ ወያነ እዩ ተተሓይዙ ጸኒሑ እንተተባሂሉ ዶክተር ኣብይ ኣሕመድ ብዘይ ቅድሚ ኩነት ክትግብሮ እየ እንተኢሉ ካልእ እዋን እዩ ንገዲፉ እቲ ስርዓት ነዛ ርእስቲ እዚኣ ከልዕላ ዝግብኦ ከልዕላ ግን ኣይረኣናዮን። እምበሺ እኳ ዳ ወንዚፍዎ። ሓንቲ ጽብቕቲ ዝኾነት ኣብነት ናይ ሓደ ኣቦ ክነግረኩም እየ ኣሕዋት። እዚ ናይ ካልኣይ ወራር ኩናት ዝነበርናሉ ኩሉ እቲ ድፍዓት ከዓ ብሸነኽ ጎምሃሎ ምስ ፈረሰ በዓል ሽላሎ ከይተረፈ ገዲፍና ኣብ በዓል ዓዲ ሃኪን ምስ ዓረድና የማን ስጋብ ማይ ቆቋሕ ብኡ ንታሕቲ ብሸነኽ ጸጋም ከዓ ንበዓል እላላ ንላዕሊ ናብ ናይ በዓል ዓዲ ኳላ ገጹ ኣሲሩ ከሎ ኣብቲ ኮምቢያ ነርና። ቁሩብ እቲ ምርግጋኣት ምስ ተፈጠረ ሳልሳይ ወራር ቅድሚ ምጅማሩ ማእኸል ዝነበረ ግዜ ማለት እዩ። ሕጂ እቲ ዝነበረ ቤት ትምህርቲ ብቲ ጥቕኡ ኣግነታት ስለ ዝነበረ ኣብኡ ነርና እሞ ሽዑ ምሳይ ዝነበሩ ሰባት ምናልባት ኣብዚ እውን ድሕር ኣለዉ ኮይኖም ዝክርዎ እዮም። ፈረጅ ይበሃል ወዲ ጀማል ዒሳ ጋራጅ ዘለዎም ኣብ ጥቓ እንዳ ኖራ፣ ኣለም ዝበሃል ነይሩ፣ ቦኽረ ዝበሃል ሓደ ሓውና ነይሩ፣ ትብለጽ ትበሃል ሓፍትና ቡን እንዳሰተናዩ ሓንቲ ከምኡ ሓንቲ ሰብ እውን ነይራ። ድሕሪ ሓደ ኣቦ ኣብ ጥቓና ሕክምና ስለ ዝነበረ ሰብ ገዛ ኢሎምናስ እተው ኢልናዮም። ኣትዮም ኮፍ ኢሎም ቡን ቀሪብናሎም። ድሓር ስቕ ኢሎም ምስ ሰምዑና ከደራይ ሰብኣዮም ኣእዳዎም ኩሉ ቆርዲፉ እዩ። ናይ ዕድመ በዓል ጸጋዮም ኣብ 70 80ታት ከባቢ ዘለዉ። ድሓር ሓንቲ ሕቶ ክሓተኩም እየ ኢሎምና። ዶብና ኣየን ኢሎምና። ሕጂ ኩላህና ተጠማሚትና። ድሓር ክጥምቱና ድሕሪ ምጽናሕ ንዓኻ እየ ዝሓተካ ዘለኹ ኢሎምኒ። ዋ ዶብና ደኣ እሞ ቤት መንግስትና ዝብለና እቲ ውዕል መግዛእታዊ ውዕል እሱ ጠቒሰሎም። እምበኣር ኣነ ዓብየ ሸምጊለ ትረአን ዘለኻ ኣሪገ ዝወደ ኢሎምኒ። ንሕክምና ኢለ እየ መፅየ ስሓ ስለ ዘለኒ ንፅባሕ ኢሎም ስለ ዝቆፀሩ ንዞም ሕክምና ግን ገባራይ ናብ ገባራይ ዝኣቱ እሞ ኣግነት ርኤ ሰብ ገዛ ኢለ ግዳ ደቀ ይኮንኩም ጸኒሕኩም። ሕጂ ናብ ምሕዳረይ ቅድሚ ምኻደይ ግን ምሳኹም እዛ ዘረባ እዚኣ ኣላ ኢሎምኒ። ሓደ ሰብኣይ ላሙ ጠፊኣቶ፣ ላሙን ሰራቕ ላሙን ረኺቡ። እንታይ ገብሮ ኢሎምና ተጠማሚትና። እምበኣር እታ ጌጋ ኣብዚኣ ኢሎም። ናብ ፍርዲ ክንዲ ምውሳድ ናብ ኲናት እዩ ተኣትዩ። መንግስትና ከዓ ዓገቢ ገይሩ ኢሎም። ከብትና ሕጂ ንጎመሃሎ ኣንቃዕሪረን ጥሒሰናና ከዳ ኣለዋ። እቲ መሬት ዝዓበኹሉ እዩ፣ ዝፈልጦ እዩ። ሓዘንትዮም መወዳእታ ግን ንዓኻ ሓላፍነት ተሸክመካ ኣለኹ ኢሎምኒ። እዛ ጸጸር ኣብዛ ሩባ ደርብያ ኢኻ ኢሎምኒ። እቲ ሩባ ማለት ኣኼባ ምዃን እዩ። ኣነ ሸምጊለ፣ ስኻ ግን እዛ ጸጸር ኣብታ ሩባ ደርብያ ኢሎምኒ። ስምዑ ኣሕዋት፣ ንገለ ሰባት ኣብ ዝተፈላለዩ ኣጋጣሚታት ሕድሪ እውን ስለ ዝኾነት እታ ጸጸር ክድርብያ ፈቲነ። ብዓብዩ ግን ኣብ ከምዚ ዝኣመሰለ ኣጋጣሚ ከዓ እዞም ሰብ ኣይጠቕሶም ኣለኹ። ድሕሪ ኲናት ንክንድዚ ዝኣክል ዓመታት ንኩሉ ጸጋታት፣ ንኩሉ ምዕባለ፣ ነቲ ኩሉ ሓርበኝነት ቀርቂሩ ከም ጎልያድ ኮይኑ ሒዝዎ ዝጸንሐ ርእሲ ዶብ እንድሕር ኮይኑ እንታይ መፍትሒ ተገይሩሉ? መፍትሒ ተገበረሉ፣ ተወንዚፉ። እንድሕር ኮይኑ ንሕቶ ናይ ፖለቲካ እሱራት፣ ንሕቶ ትግባረ ቅዋም፣ ንሕቶ ማእሰርቲ ናይ ጋዜጠኛታት፣ ነፃ ፕረስ ወዘተረፈ እንድሕር እሱ ኮይኑ እቲ ሕቶ ጸኒሑ ኣይተመለሸን። እምበኣር ኢሳያስ ጉልባቡ ዝቐልዓሉ መድረኽ እዩ። እቲ ፈጺሙ ዝሞተ ሰብ ገና ምስ ኢሳያስ ንዓዲ ሞቱ ክኸይድ መረጸ እዩ። እቲ ካልእ ግን ዋላ ንድሕሪት ክምለስ ተዘይከኣለ ብውሽጡ ተረቲዑ እዩ ዘሎ። ኣብዚ ጥበብ የድልየና፣ ኣብዚ ጥበብ የድልየና። ሓቂ ሓቁ ካብ ምዝራብ ዓዲ ንውዕል ኢና፣ ግን ልቢ ሰብ ጎዲእኻ ክጠፍኡ ምግባር ከዓ መፍትሒ ኣይኮነን። እታ ኢሳያስ ተሪፋቶ ደላ ሓንቲ ካርታ ኩሉ እንትን ወዲ እዩ። ሓንቲ ካርታ እያ ተሪፋ። እታ ሓንቲ ካርታ ንሓድሕድና ተወናጅልና ክንካሰስ ኣብ ዕንክሊል ግዜና ከነጥፍእ ኢሳያስ ክርስዕ። ካልኡ ኩሉ ወዲ እዩ። ነዚኣ ብጣዕሚ ብውሕልነት ብጥንቃቐ ክንሕዛ ኣለና። የሕምም ድዩ? እውምም የሕምም እዩ። ትማሊ ኩሉ እንትናኻ ብፍቕሪ ዓድኻ እንዳሓመምካ ዝሞቱ ወለዲ መቕርብ ክትቀብር ኣብ ዘይትኽእለሉ ደረጃ በፂሕኻ ዘመንካ ኣብ ስደት እንዳወዳእኻ ከለኻ ቦንድ ገዚኦም መሬት ተዓዲሎም ገዛ ክሰርሑ ዝኸኣሉ ሰባት ሎሚ ሃንጎፋ ኢልካ ክትም የሕምም እዩ። ግን ኣማራፂ የለን። ሓደ ካብቲ ክንከፍሎ ዝግባኣና ዋጋ እሱ እዩ። ኣማራፂ የለን። ተዘይኮይኑ ኣብ ዕንክሊል ኢና ክንኣቱ። ስለዚ እዚ መስርሕ ሰላም እዚ ጉልባብ ኢሳያስ ዝተቐልዓሉ መስርሕ ሰላም እዩ። እዞም ዝበልናዮም ኩሎም ኣርእስታት ምላሽ ኣይረኸቡን። ከም ዝበልክዎ ናይ ብሓቂ ዜሮ ዜሮ ሕጂ ዋላ እቲ ርእስቲ ክንድምድሞ እንከለና እንታይ ንግበር ናብ ዝብል ኣርእስቲ ኢና ክንከይድ። ካብዚ ኸ እንታይ ንግበር? ካብዚ ኸ እንታይ ንግበር? ካብቲ ዓንተወይ ዶክተር ገብረ ዝፍለ ነጥቢ ይኮንኩን ሒዘ ዘለኹ። ብደገ እጃሙ ክገብር፣ ብውሽጢ ኸ እጃሙ ክገብር ሰብ ክኽእል ኣለዎ ናብ ዝብል እዩ። ኣብ ማታ ክትንክፈን እየ። ልዕሊ ኩሉ ግን ሓላፍነት ነዚ ሓድሽ ወለዶ እዩ ዘረክብ። ሓላፍነት ነዚ ሓድሽ ወለዶ እዩ ዘረክብ ኣሕዋት። ሓላፍነት እዚኣ ንፍተዋ ንፅላእ እያ። ታሪክ ኣለዎ መወከሲ፣ ታሪክ ሓርበኝነት፣ ታሪክ ኣለዎ መወከሲ። ካብ ምርካ ሓሳርን መከራን ክትፀግብ፣ ታሪክካ ክብለል፣ ዓዲ ዘይብልካ ክትነብር፣ ጨኪንካ ዋጋ ከፊልካ ሃገርካ ከተውሕስ ኣብ ቅድሜና ደላ እንኮ ኣማራፂ ጥራይ። ነዚ እዩ ናይ ቄሮን ናይ ፋኖን ሰባት እዮም። ከማና እውን መወከስታ ታሪክ ዘለዎም ኣይኮኑ። ንዖም ዘዋግኦም ናይ መንነት ጉዳይ እዩ። ፀቃጥን ተፀቃጥን ዝብል ኣርእስቲ እዩ። ንዓና ግን ሃገር ብምልእቲ እያ ከይዳ። 30 ዓመት ለይትን መዓልትን ካብ ኩናት ከየዕረፈ ሰብ የዕንቱ ሰለም ከየበለ ብዕሩቕ ዝባኑ ዓደይ ክብረተይ ኢሉ ዝመከተ ህዝቢ ብኸምዚ ዝኣመሰለ መንገዲ እስኻ ምርሓና ክበሃል ከሎ እዚ ሕልና ንዘለዎ ሰብ ደሙ ጠጠው ዘብል እዩ። ኤርትራ ሰባት ተሳኢኖማ ከምዚ እዞም ብፁዕ ኣቦና እዞም ፓትርያርክ ኣብ ደገ ዘለዉ ተዓዲ እኮ ሰብ ኣለዋ ኢሎም ኣብ ሓደ እዋን ኣብ መደረኦም ሰብ ኣለዋ ኢሎም ግዳ ከምዚ ዕፉን ወይ መሸላ ጉንቦ ርእሶም ስለ ዘድነኑ እዮም እምበር ሰብ ኣለዋ እኮ ተዓዲ ኢሎም። ተዓዲ ሰብ ኣለዋ፣ ሰብ ኣለዋ። ስለዚ እቲ ሓድሽ ወለዶ ይፍቶ ይጽላእ ፍልልያቱ ኣጽቢቡ ክምክት ጥራይ ደሎ። ሓደ ካብቲ ናይዚ እዋን እዚ ብልጫ ጉልባብ ኢሳያስ ምቕልዑ ኣብ ማእኸልና ዝጸንሑ ትርኪ ምርኪ ዝኾኑ ፍልልያት ክጸቡ ምኽኣሎም እዩ። ካብ መቕርብ መንቐርብ ኢልና፣ ካብ ካልኦት ሓወይ ይሕሸኒ ኢልና ፍልልያትና ክነጽብብ ልብና ተረቲዑ። ስለዚ ሰባት ክንሶም በዓል ቄሮ በዓል ፋኖ እንድሕር ከምዚ ዝኣመሰለ ሓርበኝነት ፈጺሞም ኤርትራዊ መንእሰይ ዕጩ እሱ እዩ። ኣማራጺ የለን። ካብዚ ክትሃድም ኣይትኽእልን ኢኻ ኣሕዋት። እዎ ተበዲሉ እዩ፣ ከርተት ኢሉ እዩ፣ ተገሪፉ እዩ። ኣብ ውሽጢ ዓዲ ከሎ ዝባኸነ ግዜኡ ኣብኡ ጥራሕ ከይኣክል ንስደት ምስ ወፀ ዘጋጠሞ መስገደል ጸብጺብካ እውን ትውድእ ኣይኮነን። ግን ኣማራጺ የለን፣ ኣማራጺ የለን። ከምቲ እቶም ኣቦ ዝበልዎ ከብትና ኣንቃዕሪረን ናብ ጎቦታት ገምሃሎ እጥምታን እጥሕሳናን ኣለዋ ዝበልዎ ኣንቃዕሪርና ለይትን መዓልትን ብዛዕባ ዓድና ከነሰላስል ኢና ንውዕልን ንሓድርን ዘለና። ዘዕረፈ ሰብ የለን፣ ዝደቀሰ ሰብ የለን። ስለዚ እዚኣ እታ ኣማራፂ ዘይብላ ፃውዒት እያ። ሓደ ሓደ ነጥብታት ክትንክፍ ክፍትን እየ ፅንሕ ኢለ ማለት እዩ። ካልእ ብጣዕሚ እቲ ለውጢ ካልእ ድንግርግር እዩ ከዓ ፈጢሩ። እዚ ከዓ ብዘይ ቀልዓለም ክንዘራረበሉ ኢና። እቲ ድንግርግር ብፍላይ ንመንፈሳውያን ኤርትራውያን ንኣመንቲ ፔንቴኮስታል ዝፈጠሮ ድንግርግር እዩ። ምስ ብዙሓት ሰባት ተሰሓሒበ ኣነ፣ ምስ ብዙሓት ሰባት፣ ምስ ብዙሓት ሰባት ንኣምላኽ ፈሪሑ ቃል ኣምላኽ ዘንብብ ሰብ መጀመርያ ዝመሃሮ ነገር እንታይ እዩ? ሞራል፣ ፍትሒ፣ ርትዒ፣ እዚ እዩ ዝመሃር። ዶክተር በረኸት ሃብተስላሴ እዚ ኣቦና ኣብታ ካልኣይቲ መፅሓፉ፣ ኣብታ ካልኣይቲ ቮሊዩም እዛ The Wounded Nation ትብል ንሓደ ሰብ ኣብኡ ጠቒስዎ ኣሎ። ኣብ ኲናት ቪየትናም ዝኸደ ኣዲ ጎቦታት ጆርጅያ እዩ። ኣብታ መፅሓፍ እቲኣ እቲ ሰብ እቲ ኣብራሪ ሄሊኮፕተር ስለ ዝነበረ ደብድብ ምስ በልዎ እምቢ ኢሉ ከም ዝኣበየ ኣብቲ መፅሓፍ ገልጽ እዩ። ኣነ ግን ብሰሪ እታ ኣብኣ ዘላ ፍጻመ ኣብ ልበይ ብዙሕ ምርዳእ ረኺበ ማለት እዩ። እንታይ እዩ እቲ ምርዳእ? ኣብኡ ዘይተንከፎ። ኣነ ግን ወተሃደር ኮይኑ እምቢ ተኢሉ ሲ ነቲ ሕጊ ትምሕለሉ ኢኻ፣ ነቲ ባንዴራ ትምሕለሉ ኢኻ። ብፍላይ ኣብ ፈታኒ እዋን፣ ኣብ ጽንኩር እዋን ከም ሓደ ሃገራዊ ሰራዊት ነዚ ከይተረፈ ምጥሓሱ እዩ ተቐጂልኒ። ስለዚ ሰብ እዚ እምቢ ምስ በለ ግን ሲቪልያን ክድብድብ ኣልሚም ካህረም ዝበልዎ ብድሕሪኡ ዶክተር በረኸት ኣብቲ መፅሓፉ እዚ ሰብ እዚ ከምኡ ክገብር ዝቐሰቦ ቀንዲ ምኽንያት ቀደም ኣብ ግዜ ቁልዕነቱ ሓንቲ ወይ ክልተ ግዜ ሲ ካብቲ ጎቦታት ዓዱ ናብ ቤተ ክርስቲያን ከይዱ ነይሩ እዩ ድብል። ስለዚ እቲ ሰባኻይ ብዛዕባ ሓቅን ሓሶትን ዘሎ ፍልልይ ከም ተዛረበ፣ እዚ ከዓ ኣብ ልቡ ከም ዝሓደረ፣ ስለዚ ነቲ እወ እወ ነቲ ኣይፋል ኣይፋል ክብል ከም ዝመረፀ እዩ ኣብኡ ዘስምረሉ። እሞ ንኣምላኽ ዝፈርሕ ሰብ ከምቲ ብቲ ቃል ኣምላኽ ዝብሎ ነቲ እወ እወ እዩ፣ ነቲ ኣይፋል ከዓ ኣይፋል እዩ። ኣይትፀናብርን ኢኻ፣ ኣይትሓዋውሶን ኢኻ፣ ዋጋ እውን ዝኽፍለካ እንተኾነ። ብንጹር ዝተቐመጡ ጥቕስታት ኣለዉ። ኣብ ምሳሌ ምዕራፍ 31 ከይድኩም እንድሕር ደኣ ኣንቢብኩሞ ከመይ ጌርካ ኣፍ ናይቲ ዕቡስ ክትከውን ከም ትኽእል ኣብኡ ተዛሪቡሉ ኣሎ። ኣብ ክንዲ ተዓባስ፣ ኣብ ክንዲ ቶም ፀግዕ ዘይብሎም ኣፍካ ክፈት፣ ኣፍካ ክፈት፣ ብቕኑዕ ፍረድ፣ ንሽጉርን ንመስኪን ብይን ኣውፅኣሉ ዝብል ኣሎ። እምበኣር ብፍቕዲ ክንደይ ዝኣኽሉ ኣመንቲ እዮም ዘለዉ እንተኢልካ ኣማኢት ኣሽሓት እዮም። ግዳይ ከዓ ዝኾኑ እዮም። ሃገራዊ ግቡኦም ከዓ ዝፈፀሙ እዮም። ትማሊ ትማሊ ግን ዓድና ብወግዒ ከረክቦ እንከሎ ምርሓና ኢሉ ለይትን መዓልትን ተሓዋዊስና ድቃስ ስኢና እቲ ዝሓፀረ ኣቋራጭ በየን እዩ ኣብ ዓድና ለውጢ ክመፃሉ ዝኽእል እንዳበልና ከለና ነቢ ሱራፊኤል ዝበሃል ኣብ ኣስመራ ምስ ኣተወ ከመይ ዓይነት ፈንጠዝያን ከመይ ዓይነት ዳንኬራን ገይሮም ሓሚምና ኢና። ብጣዕሚ ዘሕምም እዩ። ኩልኻትኩም ዝረኣኹሞን ዝሰማዕኹሞን ብጣዕሚ ዘሕምም እዩ። ስለዚ እንታይ ዝብል ኣርእስቲ የሂብዮ? ጳውሎስን በርናባስን ናብ ሊስጥራ፣ ነቢ ሱራፊኤልን ሰዓብቱን ኣብ ኣስመራ ዝብል ኣርእስቲ ሂብዮ። ኣብ መፅሓፍ ቅዱስ ተመሊስካ እንተሪኢኻዮ ስብከት ኣይገብሮን እየ፣ ገለ መወከስታ ጥራሕ ምስቲ ርእስቲ ዝኸይድ ክትንክፍ ስለ ዝደለኹ ኣሕዋት፣ ሓደ ካብ ዝውለድ ኣትሒዙ መፃውዕ ዝነበሮ ሰብ ፈዊሶም ህዝቢ ኩሉ ማእኸልና መላእኽቲ ኣትዮም ኢሉ ሽም ከይተረፈ ጠሚቕዎም። ናይቲ ዓዲ ናይቲ ገዳም ዘሎ ከንቲባ ሕቋፍ ዕምባባታት ሕሩድ ሒዙ ስዒብዎም፣ ክዳኖም ቀይዶም ሓመድ ኣብ ርእሶም ነስኒሶም እብል። ንሕና እኮ ተራ ሰባት ከማኹም ኢና፣ ኣምላኽ እዩ ባና ኮይኑ ደዓዩ ደሎ ኢሎም። ነቢ ሱራፊኤል ዝተባህለ እሱራትና ኣፎም ተዓቢሱ ኣብ ቤት ማሕቡስ እንከለዉ ኣብ ኤርትራ ሰባት ዳንኬራ ክገብሩ ከለዉ ርኢና። እዚ ሓደ ነቲ ቃልሲ ንድሕሪት ዝመልስ እዩ። ሰብ እንተኽኢሉ የበርክት፣ ነዳዲ ውስኸሉ ነቲ ሓዊ። ንሓንሳእን ንሓዋሩን ኢሳያስን ሰዓብቱን ክእለዩ ኢልና። ብድሕሪኡ ኩሉ ዓይነት መሰል ክህሉ፣ ኩሉ ዓይነት መሰል፣ መሰል ሓሳብካ ምግላፅ፣ መሰል እምነት፣ መሰል ናይ ምውዳብ፣ መሰል ናይ ምፅሓፍ፣ መሰል ካብ ቦታ ናብ ቦታ ናይ ምንቅስቃስ። ኤርትራውያን ካብ ሰፈር ናብ ሰፈር ንኸይንቀሳቐሱ ተሓይሮም ንኤርትራ ክበፅሕዋ ዝኸዱ ሰባት ግን ከተማታት ኤርትራ ዕንድሩ ኣሎ። ምስ ምእላይ ኢሳያስን መሰልቱን ዝምለሽ ሕቶ እዩ። ስለዚ ቅድሚኡ ግን ናይ ብሓቂ ቃል ዓለም ዘይብሉ እንተኽኢልካ ተርክት፣ እንተዘይክኢልካ ኸ ኣንጻር ናይቲ ማዕበል ኣንጻር ናይቲ ለውጢ ጠጠው ክትብል ብታሪኹን ዝሕትት እዩ። ብታሪኹን ዝሕትት እዩ። ስለዚ እዚ እውን ኣካል ናትና ስለ ዝኾነ እቲ ሕብረተሰብ እሞ ዝፈጥሮ ዘሎ ጸገም ምስ ብዙሓት ሰባት ክንሰሓሓብ ጌርና እዩ፣ ክንጸባጸብ ጌርና እዩ። መወዳእታ ግን ሰላም ኮይኑ ኣሎ። ደይዚ እንታይ ንደሊ? ዶክተር ኣብይ ብኣሚ መፅዩ ክሳብ ዝብሉ እዮም ኮይኖም ነይሮም። ምምላስ ግን ጽቡቕ እዩ። እዞም ጳጳስ ፓትርያርክ እዞም ክጠቕሶም ዝጸንሑ ኣቦ ከይተረፈ መጀመርያ ኣደ ወሊዳትም ከን እዮም ኢሎሞ። ብድሕሪኡ ግን ኣንፈቱ ቀይሩ እቲ ጉያ ጉያ ናብ ካልእ ምስ ከደ ካልኣይ መግለፂ ውፅኦም መሲልኒ። እዚ ካብ ሰብ ዘይኮነ ካብ ኣምላኽ ይመፂ ኢለ መግለፂ ውፅአ ነይረ። እንተ ሕጂ ግን ትገብሮ ደላ ዓገብ ኢሎም። ጉዳይና ምስቶም ኣብ ዓድና ሓኒቖም ዝሓዙና ሰባት ምዃኑ ፍሉጥ እዩ። ኢትዮጵያውያን ሓራ ከውፅኡና ሓሲብናዮ ኣይንፈልጥ ኢና። ኢትዮጵያውያን ኣብ ጉዳይና ኢዶም ክእትዉ ከለዉ ግን ካብ ምዝራብ ከዓ ዓዲ ክንውዕል ኢና። ነዚ ብዙሓት ኤርትራውያን ብቁጥዐ መልእኽቶም ከይተረፈ ናብ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ኢሎም መግለፅታት ከውፅኡ ዝረኣናን ዝሰማዕናን ማለት እዩ። ስለዚ ኣብዛ ዘለናያ መድረኽ ነፍሲ ወከፍ ሰብ ተኽኢሉ እጃሙ ክገብር፣ ተዘይክኢሉ ግን ዋላ ናይ ጽምዋ ግዜ ክወስድ ምስ ነብሱ ክዕረቕ ተመራጺ እዩ፣ ተመራጺ እዩ። ካልእ ብጣዕሚ ዘጉህን ዘሕዝንን ፍጻመታት ርኢና ኢና። ኣብታ ትማሊ ትማሊ ወዲ ጓሉ በረኻ ወፊሩ ምስ ጸላእቲ ሓናኒቑ ሓራ ኤርትራ ባንዴራ ኢትዮጵያ ሒዞም ፍቅር ያሸንፋል ተደምረናል ኢሎም ክጭርሑ እንከለዉ እዚ ሕማም ይፈጢርልና። ብፍላይ ሓንቲ ኤርትራዊት ድያ ዋላ ኢትዮጵያዊት ኣብ ማእኸል ጎደናታት ኣስመራ ኮይና እወ ምስ ኢትዮጵያውያን ክንድመር ጥራሕ ዘይኮነ ክንባዛሕና እውን ኢላ ክዛረብ እንኮላ ኣብ ምንታይ ደረጃ ወዲቕና ከም ዘለና ንሰባት ነውፂ ዝፈጠረ እዩ። ከምቲ ሩማና ሓፍትና ኢዳ ዝተቆረፀት ሕቶ ፈጢርለይ ኣነ ምላሽ እውን ስነ ተናዊፀ ዝበለቶ ነውፂ ፈጢርልና። ንምንታይ 30 ዓመት? ንምንታይ ክንዲ ዝኣክል ኲናት? ንምንታይ መስዋእቲ? ንምንታይ ዓድታትና ባዲሙ? ንምንታይ ንእስነትና በልዩ? ንምንታይ ደቂ ኣንስትዮና ሃገረይ ስልማት ኢለን መኺነን ተሪፈን? ንምንታይ ተሰዊአን? መወዳእታ ዘይብሉ ሕቶታት ይመፂና። መወዳእታ ዘይብሉ ሕቶታት። በዚ እውን ደቂሱ ዝሓደረ ሰብ ዘሎ ኣይመስለንን። ሞት ኣማራፂ ሓደ እዩ። ኢሳያስን መሰልቱን ክእለ ይኽእሉ ኣለዎም። ኢሳያስን መሰልቱን ክእለ ይኽእሉ ኣለዎም። ወነንቲ ባሕርና፣ ወነንቲ ኣየርና፣ ወነንቲ ምድርና ክንከውን ክንክእል ኣለና። ሰብ ታሪኽ ኢና። ነዚ ክንድዚ ዝኣክል ምሕፅንታ እውን ኣይመድልዮን። ግን ከምዚ ቀርና ዝተሃረመት ላም ኣብ ብዙሕ ሃለውሳ ሰባት እዩ ጸኒሑ። ሕጂ ግን ፍልልያትካ ጽቢብካ እቲ ብደገ ደሎ እቲ ሓደ መንቅዕ ናይቲ ሓደ ጠጠው ክብል ኣማራጺ የብሉን፣ ክጭክን። ኣብ ውሽጢ በቢ ዝኽእሎ ኣብ ዕዮ ክጽመድ። ብዛዕባ እዚ ብዙሕ ክዛረብ ኣይደልን እየ። ደቂስና ይሓደርና ክንብል እንኮልና ስቕ ከ ኣይበልና። ኢሳያስን መሰልቶም ክእለ ይኽእሉ ኣለዎም፣ ክእለ ይኽእሉ ኣለዎም። ስለዚ ትማል ትማሊ ዝረኣናዮ ደምና ጠጠው ክሳብ ዝብል ዝገበረና ፍቅር ያሸንፋል፣ ተደምረናል፣ ምስ ኢትዮጵያውያን ክንድመር ጥራሕ ደይኮነ እወ ክንባዛሕ ኢና ዝተባሃለሉ ጎደና ብእሱራትና ብስዋኣትና ኣስማት ክስየም ክኽእል ኣለዎ። ብድሕሪኡ ንቡር ዝተኣው ዝምድና ምስ ጎረባብትና የድልየና እዩ። ሕሱማት ኣይኮንና፣ ሕሱም ዝኾነ ማ ስለ ዘጋጠመና ጥራይ። ኣብ ውዕል ዝተመስረተ ብግሉጽነት ብተሓታትነት ህዝቢ ዋኒኑ ብዝኾነ ውዕል ብሰላም ምስ ጎረባብትና ክንነብር ጸገም ዘለዎ ሰብ የለን። ብዝተፈላለዩ ተደጋጊሙ ተገሊጹ እዩ። ሕጂ ግን ኢሳያስን መሰልቶምን ክእለዩ ክኽእሉ ኣለዎም። ኢሳያስን መሰልቶምን ክእለዩ ክኽእሉ ኣለዎም። እምበኣር ለውጢ ብኢትዮጵያ መፂኡ ኢልና ኣለና። ኣብ ኤርትራ ስዒቡ ዘጋጠመ ነገር ከዓ ረእይዎ። ኢሳያስ ብኩሉ ዓይነት መንገዲ እዩ ነቲ ኤርትራዊ ዘርኢ ከጥፍኦ ደልዩ ዘሎ። ቅድሚ ሕጂ መንእሰያት ኤርትራ እግሮም ናብ ዝመርሖም እናወፁ ምስ ከዱ ስጋዕ ደቂ 70 ከይተረፈ ምልሻ ገይሩ ብረት ዓጢቖም ሰብ ከዋድኦ ማለት እዩ። በንጻሩ ሕጂ ብዘይ ኣግባብ ተሪፉ ዶ ኤርትራ ክጠፍእ ስለ ዝደልዮ ዶብ ከፊትዎ። ዶብ ከፊትዎ ጥራሕ ዘይኮነ ዝያዳ ነዳዲ እውን ወሲኹሉ ነቲ ሰብ ክዕፀዩ ብዛ 10 መዓልቲ እናበለ ንሪኦ ኣለና ኢና። ናይ UNHCR መግለፂ ናይ ካልኦት ኣብቲ ባይታ ከይዶም ብቪድዮ ቀሪፆም ዝሰድዎ ዘለዉ ኤርትራዊ ተበታቲኑ ዓዱ ገዲፉ ወፂኡ ሓሲሩ ሓሲሩ ግዳም ሓደር ኮይኑ። ብዙሕ ክበሃል ንሰማዕ ኣለና። ካብ ንሓንቲ ሲም ካርድ ኣብ ኤርትራ ክትረክብ ንሓንቲ ድንግል ጓል ክትረክብ ይቐልል ኣብ ዝብሉ ደረጃ ተበፂሑ። ኣብ ገድሊ እንዳተጋደልና ኩልና እታ ስድራ ትብል ድራማ ናይ በዓል ወዲ ሻውል ዘለዋ ዝክርዋ ኢኹም። ኣሰምበሬ ዝተባሃለ ወዲ ሻውል እንታይ ከም ዝበለው ዘረይ ኣብ ማህፀን ጓልኪ ኣፍሲሰ ቅጣው ወደይ ተወሊዱ ኣሎ ኤርትራዊ ከዓ ኮይኑ ኢሉ። ንሕና ሰብ ካብትን ካብትን ክውለድ ይኽእል እዩ። ሰብ ብምርጫ ይውለድን እዩ። ፀገሙን ግን እናረኣኻ እናሰማዕኻ ኮነ ኢሉ ነቲ ዘለዎ ቅልውላው ብከምዚ ዝኣመሰለ ዓይነት መንገዲ ዘርእኻን መንነትካን ከጥፍኦ ክጓየ እንከሎ ደቂስካ ዝሕድር ኣይኮነን ኣሕዋት። እዚ ደቂስካ ዝሕድር ኣይኮነን። ስለዚ ምኽፋት ዶብ ነቲ ዝነበረ ኤርትራዊ ከም ዘለዎ ወፂኡ ከም ዝኸይድ ገይርዎ ኣሎ። ከምኡ ጥራሕ ኣይኮነን፣ እቲ ዓዲ ነቶም ምስኡ ዝደናገፁ ዝነበሩ ሰባት ከይተረፈ ስጋዕ ዘገርሞም ኮይኑ ኣሎ። ዕዳጋታት ብኻልኦት ተባሒቱ፣ መንገዲ ኣየር ኢትዮጵያ ንበፃሕቲ ብክንዲ ዝዋጋ ኣብ ድላይኩም ኢሉ መወዓውዕታት ኣውፅኡ፣ ነፃ ምንቅስቃስ ኣለዎም፣ ካልኦት የብሎምን። እዚ ኩሉ ንሪኦ ዘለና ኣብ ከባቢና ገጢምና ዘሎ ኣብ ክልተ ቦታታት እዩ። ኣብቲ ሓደ ኣፈናዊ ዝኾነ ውዕል፣ ኣብቲ ሓደ ከዓ መዛዘሚ ናይቲ ውዕል ዝገበሮ ብስዑድያ ኣብ ክሳዱ ኪሎታት ወርቂ እንዳሃቡ ክፍርም ዝገበርዎ ኤርትራዊ ዝፈልጦ ኣይኮነን። እንታይ ዓይነት ውዕላት ከም ተፈራረሞም እቲ ዝወፅእ ሓደ ሓደ ሚስጥራት እዩ ዘርእዮ ዘሎ። ፅባሕ ንግሆ ብኤርትራውያን ክሕሎ ከም ዘይክእል ኣብ መደምደምታ ዝበፅሓሉ ሰዓት ኢሳያስ በፂሑ ዘሎ። ንዕኡ ክሕልዎ ዝኽእሉ ኢትዮጵያውያን ምዃኖም ኣስሚሩሉ እዩ። ብዙሕ ዜናታት ወፅእ ኣሎ፣ ብዙሕ ሓበሬታታት ኣሎ። ክሕልዎ ዝኽእሉ ሰባት ክገብር ዝፍትን ዘሎ። ኣብ ናይ ኤርትራ ኩነታት ክንመፅእ ከለና ብፍላይ ኣብዚ ናይ ኢሳያስ ጥዑይ እንዳሐ ክኸይድ እንተዝፍትን እቲ ናይ ዕድመ በዓል ፀጋ ምዃኑ ብስለት ስለ ዝህልዎ ነቲ ዓዲ እውን ምጠቐማ ትብል ኢኻ። ኣካላዊ ድኻም ከም መንእሰይ ኣይኮነን ብርግፅ፣ ግን ንሪኦ ኣለና ኢና ኣብቲ ምዕቡል ሃገራት በዓል ጆን ሜኬን ዝሓለፈ እዋን ዝሞቱ 70ታት ዝበፅሑ ሰባት እዮም። በዓል ጆን ኬሪ ግን ትካል ስለ ዘለዎም፣ ሕጊ ስለ ዘለዎም፣ ለይትን መዓልትን ንዑ ተማሂዞም ስለ ዝሰርሑ ካብ ከምኦም ዝኣመሰሉ ናይ ዕድመ ሰብ ፀጋ ዝወፅእ ፍልጠት ርጡብነት ትግረም ኢኻ እውን። ዘይሩ ዘይሩ ግን ኣካል ናይ ሰብ እናደኸመ ክኸይድ ከሎ ንኻልእ ጥራይ ክረክብ ዘለዎ። ኣባና ግን ንኽፉእ ነገር ዝተዓጠቐ፣ ንትምህርቲ እምርኡ ዘይከፈተ፣ ንዓዲ ከም ዘለዋ ጠቕሊሉ ንጥፍኣት ዝወሰዳ፣ ኣብ ዲጋታት ዓዲ ሃሎ ተሓቢኡ ጥራሕ ዝነብር ሰብ እዩ ንኤርትራ ዝመርሓ ዘሎ። ኣካላቱ ደኺሙ እዩ። ንኸባቢኡ ዋርድያ ገይሩሉ እዩ፣ ተቐፂሩ እዩ። ንበዓል ኩሊት፣ ንበዓል ሳምቡ፣ ንበዓል ልቢ፣ ኣእምሮ ብዓብዩ ብዋርድያ ዝተሓዝ ኣይኮነን። እምኒ ይኮነን፣ ሰብ እዩ። ለይትን መዓልትን ፍርሒ ኣለዎ፣ ራዕዲ ኣለዎ፣ ከባቢኡ ሰራዊት ዘለዎ። ብዛዕባ ናይ ኩሊቱ፣ ብዛዕባ ናይ ልቡ ዝገይሩ ዋኑ። እሞ ሰብ እዚ ብኩሉ ኩሉ እዩ። ዋላ ካብቲ ነዊሕ ተመክሮ ከይተረፈ እዚ ጥዕና ዘለዎ ምኽሪ ኣይኮነን ዘውፅእ። ነዚ ኸዓ ብጥበብ ምስግጋር ስልጣን እናወዱ ንዕዘብ ዘለና። ቅድሚ 10 ዓመት፣ ቅድሚ 5 ዓመት፣ ቅድሚ 20 ዓመት መስተባሃልቲ ዝኾኑ ሰባት ተዘይኮይኖም ኢሳያስ ወይ ኣብ ኤርትራ ከምዚ ዝኣመሰለ ናይ ስድራ ቤት ስርዓት ክትከል እዩ ዝብል ንክትኣምኖ እውን ኣይከኣልን እዩ። መስተውዓልቲ ሰባት ግን ከመይ ገይሩ እንዳኮስኮሰ፣ ከመይ ገይሩ እንዳመልመለ የምፅኦ ከም ዘሎ፣ ምስ ኩሉ ምስናይ ስንፍንኡ ማለት እዩ። ብዙሕ ክእምቱ ፀኒሖም እዮም። መወዳእታ ከዓ ርኢናዮ። ነየናይ ናይ ማዕረግ ፅፍሒ ወኪሉ ኣብቲ ከምኡ ዝኣመሰለ ውዕላት ተረኺቡ ዝተዋህበ መግለፂ የለን። ኢሳያስ ግን ብዝኾነ ይኹን መንገዲ ክጠፍእ ከም ዝኽእል ስለ ዝፈልጥ ኣብ ዝኣመሰለ ምስግጋር ከይተረፈ ምፅእዎ ኣሎ። ደቂስካ ኢለ ይሕድር እዚ። እዚ እውን ሕጂ ሕቶ ዝፈጥር እዩ፣ ነውፂ ዝፈጥር እዩ። ካብዚ ኢና ሕጂ ክንወፅእ ዘለና። እሱ ፅቡቕ እዩ። ንምንታይ እዚ ኩሉ 30 ዓመታት? ንምንታይ እዚ ኩሉ መስዋእቲ? ንምንታይ እዚ ኩሉ ምስንካል? ንምንታይ፣ ንምንታይ፣ ንምንታይ ዝብል እልቢ ዘይብሉ ሕቶ እዩ ዘምፅኣልካ። ግን ናብ ሓደ ፍፁም ዝኾነ ፍታሕ ከዓ ዘቕንዕ ስለ ፅቡቕ እዩ። ናብ ሓደ ፍፁም ዝኾነ ፍታሕ። እቶም ቀዲሞም ዝፈለጡ ምስትውዓል ስለ ዝነበሮም ብሩህ ኣእምሮ ዝፈለጡ ፅቡቕ። እቶም ሕጂ ምስኡ ዘለዉ ከይተረፈ ናብዚ ክመፅሉ ዝኽእሉ ሰዓቱ ኣኺሉ እዩ። ኢሳያስ ሓንኪኹ እዩ። ናይ መወዳእታ ርሕቐቱ ከይዱ እዩ። ኪኖ እዚ ክኸይድ ኣይክእልን። ስለዚ እዚ እውን ሓደ ካብቲ ኣዝዩ ኣተሓሳቢ ኮይኑ ዘሎ እዩ። ኤርትራ እዚ ኩሉ ሰማእታት ዝኸፈልዋ ቋማዊ ዝኾነት ሃገር፣ ሕብረት ሰልፋውያን ዘለዋ ሃገር ክትከውን፣ ኣብ ስልጣን ዝመፅእ ብህዝቢ ዝተመረፀ ክኸውን ተባሂሉ ዝተመደረሉን ዝተደኸመሉን ሃገር መወዳእታ ብሕጓ ናብ ስልጣን ክሓኩር ንርኢ ኣለና። ካልእ እቲ ግደ ምሁራት ዓንተወይ ዝበልክዎ ትርጉም ናይ ትምህርቲ ዝጠፍኣና ሰዓት እዩ ተበፂሑ ዘሎ። እዚ ኢትዮጵያዊ ዶክተር ሰሚዕኩሞ ትኾንኩም፣ እዚ ዶክተር ብሩክ ሃይሉ ብዕለት 16 ወርሒ 10 እዚ ሒዝናያ ዘለና ምስ ድምፂ ኣሜሪካ ዝገበሮ ቃለ መሕትት ብዙሓት ኢትዮጵያውያን ብዙሕ መደረ የስምዖም፣ ግን ብተዛማዲ ናይ ሰብ እዚ ፅቡቕ ዝኾነ ሓሳባት ዘቐመጠሉ እዩ። እቲ ዝግበር ዘሎ ውዕላት ንገዛእ ርእሱ ግልፁነት ዘይብሉ፣ እንደገና ኣብ መንጎ ክልቲአን ሃገራት ዘሎ ናይ ምዕባለ ጋግ፣ ናይ ምሕደራ ጋግ፣ እዚ ኩሉ ኣዝዩ ኣተሓሳቢ ምዃኑ፣ ሎሚ ዝግበር ዝኽተም ዘሎ ውዕላት ብህዝቢ ዘይተመረፀ ስርዓት፣ ምልካዊ ስርዓት፣ ፅባሕ ንግሆ ዋናታት ምስ መፅዋ ክፈርስ እውን ከም ዝኽእል ስጋኣቱ ኣብኡ ኣስሚሩ ኣሎ። ሕጂ ፅቡቕ ነገር እዚ እዩ። ምክንያቱ ንሕና ንፈልጦ ኢና። ሓንቲ መዓልቲ ኢሳያስ ዘይብላ ሃገር ትናፍቐና ኣላ። ነብሲ ወከፍና ከዓ ስንና ነኺስና ኣበርቲዕና ክንዓየሉ ዝግባእ እዩ። እዞም ኩሎም ዘይንፈልጦም ውዕላት ዝተኸተሙ ዝፈርስሉ እዩ። በየናይ ሕጊ፣ በየናይ ዓንቀፅ፣ በየናይ ባይቶ? ካባና ሓሊፉ እቶም ጎረባብትና ዘለዉ ናይ 3000 ዓመት ታሪክ ጥራሕ ዘዘንትዉ ዝነበሩ ምሁራቶም ከይተረፈ ናብቲ ክውንነት፣ ናብቲ ሓቂ ተመሊሶም መፂኦም ስጋኣቶም ብከምዚ ዝኣመሰለ መንገዲ ከቐምጥዎ ከለዉ ንዓና ዓብዪ ብልጫ እዩ። ሕጂ ከምኦም ክበዝሑ ክኽእሉ ኣለዎም። ኣፀቢቖም ፈልጥዎ እዮም። ኣፀቢቖም ነዚ ህዝቢ እዚ ፈልጥዎ እዮም። ሕጂ ንሕና ኣይተመካሕናን፣ ግን ከዓ ዘሕፍር ነገር ኣይኮነን ዘለና። ከምዚ ደጋጊመ ዋላ ኣብ መእተዊ ክብሎ ዝፀናሕኹ ታሪክ ዘለዎ ህዝቢ እዩ። ኣቦታቱ ንከንቱ ኣይጠፍኡን። ሰብ ፍጡር ከምኡ ክገብር ኣይክእልን። ንሞት ንሓዊ ተቐዳዲሞም እዮም። ኣፀቢቖም ፈልጥዎ እዮም። በቲ ተራ ቋንቋ ኣዘራርባ ናይ ኢትዮጵያውያን ካብ ከውሒ ጣፍ ዘውፅኡ ህዝቢ እዮም ኢሎም ከይተረፈ ዝምስልዎ ፃዕራም ሓኾተ ዝኾነ ህዝቢ ምዃኑ ዝኣምኑ እዮም። ንሳቶም ካብ ገደንኦም ከይተረፈ ንኽሓርሱ ኣዝዮም ዝስልክዮም ሰባት እዮም። ነዚ ናትና ህዝቢ ግን ካብ ከውሒ ኣፍ ዝሓፍሱ ሰባት እዮም ዝገልፅዎ። ሓኾት ዝኾነ ህዝቢ እዩ። ኢሳያስ ጥራዩ ኣብ ታሪክ ከምዚ ገይሩ ንህዝቢ ኤርትራ ተፃዊትሉ። ኢሳያስ ጥራይ። ንምንታይ? ኣመንቲ ስለ ዝኾንና ኣሚንና፣ ሓቂፍናዮ፣ ሓብሒብናዮ፣ ናትና ኢልናዮ። ወዲ ላምና እዩ ተባሂሉ። ባዕልና ምኽንዩ ድዩ? እወ፣ ኣብ ሰዓቱ ምኽንዩ። ምክንያቱ እቲ ዝነበረ ጉዕዞ ደው ኢልካ ንክትሓስብ ዝኽእል ኣይነበረን። ተሪር ወታደራዊ ዲሲፕሊን ዝነበሮ፣ ቅድሚኡ ዝሓለፉ ተመክሮታት ክድገሙ የብሎምን ዝብል ምክንያት፣ ደው ኢልካ ኮፍ ኢልካ ትማጎተሉን ትዝትየሉን ናይ ዲሞክራሲ ጉዕዞ ኣይኮነን። ምእንቲ መጎጎ ትሕለፍ ኣንጭዋ ብዙሕ ኣጋጣሚታት ኩላ ተዛሪብናሉ ኢና። ምስ ኣተወ ናፅነት ምስ ኮነ ዝፈተናዮም ፈተነታት ቀለልቲ ነበሩ። ክናበብ ግን ኣይከኣልናን። ሽዑ እቲ ህዝቢ ምስ ወተሃደር ምስ ተጋዳላይ ክናበብ ኣይከኣለን። ኢሳያስ ከዓ ኣብ ገለ መድረክ ነቲ ሓደ ይቕንፅሎ፣ ነቲ ሓደ ፍትዩ፣ ኣብ ገለ መድረክ ነቲ ሓደ ይቕንፅሎ፣ ነቲ ሓደ ከዓ ሓቁፍ። ብምልኦም ሰበ ስልጣን ታሪክ ኣለና ዝብሉ ጅግንነቶም ከዘንትውሉ ኣብ ዘይክእሉ ደረጃ በፂሖም። ኣዘዝቲ ቅያ ዝሰርሑ ኣብ ውሽጢ ዘለዉ እሞ ምስ ኢሳያስ ግዝዕ ዝዕ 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 ስለ ዘበሎ ንድሕሪት ተመሊሶም ኣብ ከምዚ ዝኣመሰለ ታባ ቡምባ ጨቢጥ ወዲ እከለ ምስ ኣተወ ኣነ ከዓ ከምዚ ምስ ገበርኩ ሬድዮ ምስ ተቐበልኩ ኣብ ዘይብሉ ደረጃ በፂሖም። ምክንያቱ እቲ ታሪክ ሙሉእነት ዝህልዎ ሕጂ እውን ኣብቲ ቃልሲ እንድሕር ደኣ ተፀሚድካ ንሓቂ ጠጠው እንተኢልካ እቲ ናይ ሓርበኝነት መንፈስ ስጋዓት መውት ምሳኻ ይክህሉ ዘለዎ። ነዚኦም እቶም ኣብ ማሕቡስ ዘለዉ ሰባት ኣብ ገለ እዋን ኮን ድኾን ክብሉ ፀኒሖም መወዳእትኡ ግን ዋ ካብ ከምዚ ኢልካ ነታ ቅድሚ ሕጂ ዘውፃኣትካ እሞ ዝገበርካያ ንዓ ፈፂምካ ምሕላፍ ሓይሽ ኢሎም። ሕጂ ሓወልቲ ክንሰርሓሎም ቀሊል እዩ። ምክንያቱ በጃ ኮይኖም ደቆም እውን ከዕብዩ ኣይከኣሉን። እዚ ሕጂ ንዓና ሓላፍነት ዘሰክመና እውን ንሱ እዩ። ኣሕዋት ትማሊ ትማሊ ነቲ ሰውራ ሰውራ ከም ዝኸውን ደው ከም ዝብል ዝገበሩ ተምሃሮ ኮይኖም ኣብ በዓል ኣውሮጳን ኣሜሪካን ኣብ ማእኸላይ ምብራቕ ተበቲኖም ዝነበሩ ኤርትራውያን እዮም። ለይትን መዓልትን ብዛዕባ ዓዶም የሰላስሉ ነይሮም፣ ሽቅሉ ነይሮም፣ ሓሳባት ተመንጭው ነይሮም። ብገድሊ ከዓ ከምኡ ዓይነት መስዋእቲ ከዓ ክፈል ነይሩ። ስለዚ ሓንቲ ኣማራፂ ጥራይ ዘላትና ኣሕዋት ብኸመይ ንዝብል ኣብታ መወዳእታ ከስምራ እየ። ከምዚ ኢልካ ተኣኻኺብካ ትዛረበሉ ኣይኮነን። ነብሲ ወከፍ ሰብ ኣብ ክመስሎ ዝኽእል ግን እምኒ ካብ ምድርባይ ዓዲ ክውዕል የብሉን። እምኒ ካብ ምድርባይ ዓዲ ክውዕል የብሉን። እምኒ ካብ ምድርባይ ዓዲ ክውዕል የብሉን። ጠጠው ንብለሉ መድረክ እውን ኣይኮነን። ጠጠው ንብለሉ መድረክ ኣይኮነን። እቲ ቃልሲ ወዲቓትካ ኣላ ክቡር ጋሻና ቢንያም ደበሳይ ፍረ ሰውራ። እቲ ቃልሲ ምስ ኣብ ማይክ ኣለኹ ዶ ሕጂ ኸ? ዝኾነ ሰብ ኣውሪድኒ ይመስለኒ። እወ፣ መፂኻ ኣለኻ። ኣለኻ፣ እወ፣ ሓደ እዩ ዝኸውን ከም ገለ ፈቲኑ። እቲ ቃልሲ ምስ በልካ ጠጠው ኢልካ ቀፅል ክቡር። እወ፣ ሓራይ፣ ሓራይ፣ thank you። ሕጂ እታ ክብላ ዝፀናሕኩ እንታይ እዩ? ኣብ ፍፁም ምትሕንናቕ ኢና ክንፅመድ ዘለና። ኣብ ፍፁም ምትሕንናቕ። እዚአን ኣብታ መወዳእታ ዝዛረበለን ነጥብታት ኣለዋ። ኩሉ ፈተነታት ኣካል ናይቲ ጉዕዞና እዩ ነይሩ። ኩሉ ፈተነታት። ሕጂ ግን ኣብ ፍፁም ክንዛነየሉ ዘይንኽእል መድረኽ ኢና በፂሕና ዘለና። ትማል ትማሊ ገዚፍ ታሪክ ተሰሪሑ፣ ናፅነት ተዋሒሱ፣ ሕቶ ዶብ ምስ ተላዕለ ዋላ ጌጋ ኩናት ይኹን እዚ መንእሰይ ኤርትራ ኣነ ናይ ዓይኒ ምስክር እየ። ናይ ዓይኒ ምስክር እየ። ናይ ዓይኒ ምስክር እየ ኣሕዋት። ኣብቲ ኩሉ ዝነበረ ኩናት ብኣካል ስለ ዝነበርኩ ናይ ዓይኒ ምስክር እየ። እዚ ኩሉ ሓድሽ ወለዶ ክሳድ ንክሳድ ተሓናኒቑ ዓዱ ውሒሱ እዩ። በዚ ከዓ ሕቡን እየ ኣነ። እቲ ኩናት ሰባት ወሲድልና እዩ፣ ግን እቲ ዋርሳይ ይከኣሎ ዝበሃል ፍቕሪ ዓዱ ዘመስከረሉ ኣጋጣሚ። እዛ ሃገር ሕጂ እውን ንዑ እያ ትጽበ። ብዙሓት ዝዝክሮም ሰባት ኣለዉ። ካብ ዝሓለፈ እዋን ዓዲ ፈሪሙ ከረክባ እንከሎ ነውፂ ምስ ፈጠረልና ቅጅል ዝበሉኒ ሰባት፣ ምናልባት ትፈልጥዎ ትኾኑ ኣይፈልጥን ኣነ። እዛ ናይ ዓዲ ሃኪን ኲናት ክንገብር እንከለና ሸሞንተ ታንኪ ዝተቓጸላና ማለት እዩ። ቅድሚ እታ መጥቃዕቲ ናይ 0 ሰዓት ምእኻላ ኣብቲ ድሕሪት ኮይና ምድላዋት ነይሩ። ሙሴ ዝተባህለ ወዲ ትፈልጥዎ ትኾንኩም ኣይፈልጥን። ቀይሕ ወዲ፣ ጀብጀብ ወዲ፣ ፈለኛሞ ሰርሕ ምንባሩ ብገለ ትካል እዮም ነጊሮምኒ። ሽዓ ኢና ተላሊና። ሽዓ ተላሊና። ከመይ ዝኣመሰለ ወዲ እዩ? ሻሂ ኣፍሊሕና። ብድሕሪኡ እታ ኲናት ተኸፊታ። ኣብኣ ሰዊኡ። በዓል ጨዓይ ዝበሃሉ ኣዘዝቲ ሓይሊ ኣብኡ ሰዊኦም። ወዲ ሃብተ ዝበሃል ንዓይ ዓርከይ ኣዛዝ ጋንታ። ሸሞንተ ታንኪ እየን ተቓጺለናና። እተን ክልተ ታንኪ ግን ፈንጂ እውን እንዳረገጻ ስጋዕ መወዳእታ ድፋዕ ዝኣተዋ እየን። ኣዛዝ ጋንታ እዩ። ስጋዕ ኣብታ መወዳእታ ድፋዕ ኣትዩ ኩሎም እዮም ኣብኣ ሰዊኦም። እዚ ነውፂ ዝፈጥረልካ ኣሕዋት፣ ነውፂ እዩ። ምንጋር ሰማእታት ምስ ኮነ ኣጋጣሚ ነስመራ ተመሊሰ ስለ ዝነበርኩ ንክንደይ ሰባት ኢና እሞ ክንከይድ ከነፀናንዕ? ቅድሚኡ ሰለስተ ኣርባዕተ ዝተሰውእዎም ዝተደገምዎም ገዛ ከፈተ እዩ። ንክንደይ ሰብ ኢኻ ከተፀናንዕ? እዚ ደቂስካ ክትሓድር ገብረካ ኣሕዋት? እዚ ደቂስካ ክትሓድር ኣይገብረካን። ናይ በዓል እላላ ኲናት ወርሒ ሙሉእ ብዘይ ዕረፍቲ ሰብ ተጨፋጭፉ። ወርሒ ሙሉእ ብዘይ ዕረፍቲ፣ ወርሒ ሙሉእ። ማይ ነብስኻ ይትፈልጥ ምሕፃብ ወርሒ ሙሉእ። ስለዚ ሓድሽ ወለዶ ገና ናብ ቦትኡ ክምለስ ክኽእል ኣለዎ። ቅስሙ ዝሰብር ነገር ኣጋጢምዎ እዩ፣ ተጠሊሙ እዩ። ብዘይካ እቲ ብቲ ዓዲ ዘጋጠሞ ፀገም፣ ማህሰይቲ፣ በደል፣ ኣብ ገዝኡ ከይተረፈ ናብ ስደት ምስ ኣምርሐ ዘጋጠሞ ማህሰይቲ ቀሊል ኣይኮነን። ግን ኣማራፂ የብልናን። ዕጫና እዩ። ነዚ ታሪኽ ናይ ምቕያር ገና ሓላፍነት ኣለና፣ ብቕዓት ከ ኣለና። ከም ዝበልኩኹም እዩ፣ ሓደ ክንዲ 10 ኮይኑ ዝሰርሕ ህዝቢ እዩ። ሓደ ክንዲ 10። ብዙሓት እኮ ስቕ ዘይትብሉ እኮ ኢሎምና እዮም። ኣነ 2003 ወርሒ 11 ምስ ወፃኹ ኣብ ኬፍ ኮይነ ብኣሜሪካ ምምስራት ናይዚ ኤዲፒ ዝበሃል በዓል ኣድሓኖም ዘለዎ ሰልፊ ክትዛረብ ኮላ ምስ ብዙሓት ሰባት ዘትየሉ ነይረ። ሱዳን ምስ ወፃኹ ከይደ ብቲ ሰልፊ እየ ተመዝጊበ። ስጋዕ እዛ ሎሚ እውን ኣይዓረፍኩም፣ ንስኻትኩም እውን ኣይዓረፍኩምን። እንድሕሪ ዓሪፍና ዝኸፍአ እዩ ክመፅእ። ዓዲ ኣላትና ክንብል ኣይንኽእልን ኢና። ሰብ እንዳስቆርቆረ እዩ ክነብር። ኣማራፂ የለን። ጨኪንካ በቲ ትኽእሎ መንገዲ ከተበርክት ምኽኣል ጥራይ ኣሕዋት። ጨኪንካ፣ ጨኪንካ። እዚ ሓድሽ ወለዶ ደጋጊመ ትንክፎ ዘለኹ ይቕሬታ፣ ኣማራፂ ስለ ዘይብልና፣ ካልእ ዋላ ሓንቲ ኣማራፂ የለን። እቶም ዓበይቲ እጃሞም ገይሮም እዮም። ሰብ ደክም እዩ። ምስ ስንክልንኦም፣ ምስ ኣእምሮኣዊ ሃስያ፣ ተጋዳላይ ኮንካ ካብ ሳሕል ኣብ ኣስመራ ኣቲኻ ዋንነት የለን። ናብ ካልእ ሕብረተሰብ ኣቲኻ ከም ዘለዉ ከለዉ ክብትኑኻ ከለዉ ዝፈጥረልካ ነውፂ ረእይዎ። ሰልሚ ኮይኑ ብዙሓት ሰባት ሓኒቖም እዩ። ንዓና እውን ኣብ ዕንክሊል ኣእቲና እዩ። እቲ ቤርሙዳ ትራያንግል ዝበሃል ኣብ ዕንክሊል ኣእቲና እዩ። እቲ ማዕበል ናብቲ ትኸይድ ትጋጮ፣ ናብቲ ትኸይድ ትጋጮ፣ ናብቲ ትኸይድ ትጋጮ። እንዳወደቕና እንዳተሳእና፣ እንዳወደቕና እንዳተሳእና ህይወትና ኣብ መስመር ኣትሒዝናያ። እቲ ሓድሽ ወለዶ ከዓ እታ ዕጫ እቲኣ በፂሓ። ትማል ትማል ኣኽቲትካ ኣብ ሰራዊት እቲ ዝነበረ ህይወቱ ኩሉ ከም ዝርስዕ ጌርካዮ። ናይ ኩናት በሰላ ምርኡ መወዳእታ ሰብ ንክኸውን ዘጋጠሞ ገድሊ ፍሉጥ እዩ። ግን ኣማራፂ የለን፣ ኣማራፂ የለን። ስንኩላት ከይተረፈ ኣብ ደገ ኮይኖም እጃሞም ዝገብርሉ ዘለዉ ሰዓት እዩ። እተን ኣማራፂ ክልተ እየን፣ መረርቲ እየን ከዓ። ስቕ ምባል ከተስቆርቁር ምንባር እዩ። ጨኪንካ በቲ ትኽእሎ በርክት ምኽኣል መሪር ግን ከዓ እታ እንኮ ፍታሕ ተምፅእ መንገዲ እያ። እዚኣ ከዓ እታ ክንገብራ ዘለና ኣሕዋት። እሞ ክዛዝም ክፍትን እየ። ብፍላይ ነቲ ዓንተወይ ዶክተር ገብረ ዝዛረበሉ ዝነበረ፣ ሕጂ መቸም ሓሳብ ናይ ዝኾነ ነገር መፍትሒ እዩ። ከመይ ጌርና ኢና ክብል ይኽእል እዩ ሰብ። ነዚ ሕጂ እዚ ገበር ኢልካ ንተኣከብ ንጠርነፍ ዝበሃለሉ ሰዓት ኣይኮነን። ክጥርነፍ ዝኽእል ምስቲ ዝኣመነሉ ጠርነፍ ኣሕዋት። ብዙሓት ፈተነታት ሓሊፎም እዮም። እታ ዓንተወይ ዶክተር ገብረ ዝበላ ግን እታ ኣነ እውን ዝኣምነላ ምስ ሰባት ኮይነ እውን ዝዓየላ እያ። ኣብ ውሽጢ ዓዲ ይውሓድ ይብዛሕ ሰብ መሰረት ከንብር ክኽእል ኣለዎ። ይውሓድ ይብዛሕ፣ ይውሓድ ይብዛሕ፣ እቲ ኣጋጣምታት ከይተረፈ ጠቒምና እዩ። ይውሓድ ይብዛሕ ሰብ መሰረት ከንብር ክኽእል ኣለዎ። ኣብ ደገ ደሎ ካብታ ሳንቲም ቀያሕ ምሃብ ጀሚሩ ሃሙን ቀልቡን ብዛዕባ ዓዱ ክኸውን ክኽእል ኣለዎ። ኣብተን ክጥርነፈለን ዝኽእል ኣሃዱታት ኣብአን ክጥርነፍ ክኽእል ኣለዎ። እዚ እቲ ድቡቕ ሰራዊት ዝበሃል እዩ። ኣብ ዝኾነ ሰዓት ኣካላውን ስነ ኣእምራውን ኩነታትካ ከይተረፈ ኣብ ንቡር ቦትኡ ከተምፅእ ምኽኣል ኣብቲ መሳርዕ ናይቲ ህዝባዊ ሰራዊት ከለኻ ጌርካ ኢኻ ክትወስዶ ዘለካ ነብስኻ። ሰዓት ኣለዎ፣ ግዜ ኣለዎ፣ ግዜ ኣለዎ። እንተስ በቲ እንተስ በቲ ኢሳያስ ዝእለየሉ ሰዓት ኣለዎ። ስለዚ ኣብተን ዘዝኣምነለን ሰባት እውን ክርኢ ክኽእል የብሉን። ሰባት ክርኢ የብሉን። እቲ ናይ ገድሊ ክብርታት ንብሎ እሱ እዩ። እቲ ኢሳያስ ክሃርሞ ፈቲኑ ዘሎ ሰብ ንግዚኡ ብዝግባእ ጥቀመሉ ነይሩ። ሓደ ክንዲ 10 ኮይኑ ይሰርሕ ነይሩ። ሰባት ባዴላን ኣፍራዛን ኣልዒሎም ክሽቅሉ ስለ ዝረኣዮም ኣይሰርሕን። ባዕሉ ተበግሶ ወስድ። ብዘይ ቁም ነገር ግዜ ኣይትባኽንን። ሕጂ ብብዙሕ ነገር ዝተሓላለኸ ህይወት ከም ዝኾነ፣ ስደት ከም ዝኾነ ርዱእ እዩ። ግን ኣብ ስደት ኮይኖም ዕዉታት ዝኾኑ ሰባት ከ ኣለዉ እዮም። ስለዚ እቲ ምውድዳብ ኣዝዩ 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 ክሕይል ኣለዎ። ካልእ ዋላ ሓንቲ ኣማራፂ ስለ ዘየሎ። 2 ሰዓትን 17 ደቂቕን ገይረ ኣለኹ ተዘይተጋግየ። ኣብ ሕቶን መልሲ ኣዘራረብና መታን ክንከይድ። ስማዕ ኣለኹ ድየ? ስማዕ ኣለኹ ድየ ኣሕዋት? እቲ ማይክ ስማዕ እንድሕር ኣሎ ኮይኑ ዓንተይ ወዲቐ ስለ ዝነበርኩ ማይክ ገድፈልኩም እየ። ኣብ ሕቶን መልስን ክንዘራረብ ንኽእል ኢና። ጽን ኢልኩም ስለ ዝሰማዕኹምኒ የቐንየለይ። ክወርድ እየ። ታንኪዩ ታንኪዩ ክቡር ጋሻና ቢንያም ደበሳይ፣ ፍረ ሰውራ 23። ስማዕ ኣለኹ ክቡራት ተሳተፍቲ ተኸታተልትና ኣብ ኢንተርነት ሜድያ ፎሩም ትከታተሉ ዘለኹምን ኣብዚ ገዛ ምሳና ዘለኹምን ስማዕ ኣለኹ። ኦኬ፣ ኣነ ሓንቲ ክልተ ዝኾና ሕቶታት ኣለዋኒ። ሓንቲ ንድሕሪት እየ ክመልሰካ ደልየ፣ ኣይትሓዘለይ ፍቓደኛ ተኾንካ ጋሻና ቢንያም። ሓንቲ ካብተን ኩሉ ሻዕ ኣብ ናትካ ተዘክሮታት ዘሎ ዋጋ ዝተኸፈለላ ተዘክሮታት ኩሉ ሻዕ ከተሳትፈና ንዓና ኣገዳሲት ትብላ ክመልሰካ ቅድም ደሊ። ታሪኽ ኩሉ ተተንተነን እሞ ታሪኽ ዘይኮንካ ክትገልጽ እንታይ ደኣ ሓንቲ ካብተን ኣብ ህይወትካ ኩሉ ሻዕ ኣብ ግዜ ሰውራን ቃልስን እዚኣ ምስ ህዝበይ ክሳተፋ ወይ ከሳትፋ ደልየ ትብላ መሪጽካ ሓንቲ እንተምጺኻለይ ደሓር ኣብቲ ሕቶ ክኣቱ ካልእ ንድሕሪት ቁሩብ ክመልሰካ ነቲ ዝተኸፈለ ዋጋ እንታይ ይመስል ንምዝካር እየ። ታንኪዩ ፍረ ሰውራ። ሃሎ፣ ሃሎ፣ እስማዕ ኣለኹ ዶ? ሓይሊ መንእሰይ ይስማዕ ኣለኹ? እወ፣ እታ ሕቶ ኣንባብ ኣብለለይኻ፣ ሽዑ ክድይብ እየ። ኣነጽር ኣብለለይ ጽቡቅ ጌርካ። ኦኬ፣ ስማዕ ተለኹ፣ ካብቲ ዝሓለፈ ተመክሮታትካ ኣብ ግዜ ሰውራን ቃልስን ህዝባዊ ግንባር ዝነበርካሉ፣ ኣብ ግዜ ናጽነት፣ ዋላ ብድሕሪ ናጽነት እውን፣ ከም ሓደ ሓደ ተዘክሮታት ዝለዓላሉ፣ ንዓኻ ግን ኣገዳሲት እያ ትብላ። ንብጾት ብዝያዳ እውን ትትንትን፣ ኣብቲ እዋን እቲ፣ ንስኻ ትመርጻ። እዚኣ ብዙሕ ኣብ ሓንጎለይ ዘላ፣ ኩሉ ሻዕ ዝዝክራን ኩሉ ሻዕ ትረኣየንን እያ ትብላ። ዋጋ ዝተኸፈለላ ተመክሮታት ዘለዋ ብሕጽር ዝበለ። ታንክ ዩ። ሕራይ የቐንየለይ ሓይሊ መንእሰይ ሓወይ። እቲ ተዘክሮታት ብዙሕ እዩ፣ ግን ከም ዝበልካዮ ምስ ግዜ እውን ክንከይድ ስለ ዘለና ገለ ነገር ክትንክፍ ክፍትን እየ። ብዙሕ ኣሎ ኣነ ቅጅል ዝብለኒ። መጀመርያ ነገር መታን ንጹር ክኸውን፣ ኣብ ንኡስ ዕድመይ ስለ ዝወጻኹ እቲ መንነተይ ኣብኡ እዩ ተሰሪሑ። ኣብኡ እዩ ተሰሪሑ። እቲ ኤርትራዊ ምዃን እውን የሕብነኒ እዩ ዝብሎ ኣብኡ እዩ። ምስ ኩሉ ጎደለታቱ እቲ ጉዕዞ ሰባት ግን ውፉያት ምዃኖም፣ ኣፍቀርቲ ዓዶም ምዃኖም፣ ጻዕራማት ምዃኖም ዝረኣኹሉ እዩ። ስለዚ ሕሰቦ ኢኻ ሓይሊ መንእሰይ ሓወይ። ከምኡ ዓይነት ናይ ንእስነት ዕድመ እንዳሃለወኒ ስግረ ዶብ ናብ በዓል ኢትዮጵያ ኲናት ክትከይድ፣ ብዙሕ ነገር ክትርኢ ቀሊል ኣይኮነን። ብድሕሪኡ ተመሊስና ንበዓል ኣዋሳ ዝኸድናሉ ፊሊጶስን ረመዳን ኣውልያይ ኣብ ቶዮታ ተሰቒሎም ንሕና ብሓንቲ መርሰድስ ዝነበራና ኦራላት ገዲፍና ብትግራይ ወዲእና ኲናት መጺናሲ ኣብ ግርማይካ ሜካይንና ገዲፍና ተን ወተሃደራዊት ሜካይን ኣብ መርሰድስ እዮም ሰቒሎምና ምስ ሃንደሳ። ምስ ሃንደሳ ተሰቒልና 400 ኪሎ ሜተር ይኸውን ብለይቲ ኣብ ከባቢ በዓል ገዳርፍ ኣብኡ ኣብ ሓደ ሃንገራት ዓጽዮምና ውዒሎም። ዓጽዮምና ውዒሎም ናይ ሱዳን ቦጣት መጽየን ማይ ከዕርቃ ከለዋ ሰብ ካባና ኣይወጽእን እዩ። ተሓቢእና ኢና ዘለና። መሬት ዓይኒ ምስ ሓዘ ኸዓ እንደገና ጉዕዞ ቀጺልና። ሓደ ንዓይ ቤተሰበይ ዝብጽሓኒ ቅድመይ ዝተጋደለ ልኡል ይበሃል። ኣብታ መኪና ሙሉእ ለይቲ ክንጓዓዝ ሓዲርና ብሓንሳእ ሃንደሳይ ኣብኣ እየ ረኺበዮ ዳሕራይ ንጽባሒቱ ማለት እዩ። ነዊሕ እዋን ርእየ ኣይፈልጥን እየ። ዳሕራይ መወዳእታ ደማዚል ኢና ከይድና። ኣብ ደማዚል ንኦሮሞ ስልጠና ትወሃብ ስለ ዝነበረ ናትና ኣባላት ስለያ ከኣ ንዓመት ዝኣክል እቲ ቦታ ከጽንዕዎ ስለ ዝጸንሑ እቲ ኤርትራዊ ተወፋይነት ረኣዮ ኢኻ። ታንክታት ከይድና ክንርከበን ፊሊጶስ ኣብኣ ዓሶ ዝሓመመላ እያ። ኣብ ሓንቲ ጽላል ኢና ዘለና ኩላህና ውሑዳት ስለ ዝኾንና። ታንክታት ክንርከብ ክንከይድ ኮልና ኣብ ላንድ ክሩዘር ረመዳን ኣውልያይ ኣብ ቅድሚት ኮፍ ኢሉ ምስቲ ናይ ጸጥታ ሓላፊ ናይ ሱዳን ናብቲ ጌት ክንኣቱ ኮልና እሶም ብስርዓቶም ብረት ዓሚሮም እዮም ደወል ድብሉኻ። ብድሕሪኡ እቲ ሓላፊ ተዘራሪቡ ናብቲ ውሽጢ ቀጽሪ ከም ንኣቱ ተገይሩ። ሓደ ሰብ ነይሩና ፋሲል ይበሃል ወዲ ኒመር ይብልዎ ካብ ሱዳን ዝተጋደለ ላህጃ ናቶም ዝኽእል ዓረብ። ሕጂ ዳሕራይ ድሕሪ ናጽነት ኣብ ሱዳን ዓባይ መኪና ሒዙ ነይሩ። ናቱ ድዩ ዋላ ገለ ገይሩ ድሓር ሞይቱ ገለ ሰሚዐ። ፋሲል ወዲ ኒመር ትፈልጥዎ ትኾንኩም። እሱ ጥራሕ ከም ዝዛረብ ምስኦም ኮሚኒኬት ከም ዝገብር ተገይሩ ብቋንቋ ዓረብ እሱ ዝዛረብ ዝደለናዮ ዓይነት ስፐር ፓርት ትመጽእ። ታንክታትና ኩለን ወዲእናየን ድሕሪ ገለ መዓልታት። ድሕሪኡ ክንርከበን እንከለና ሱዳናውያን እንዳዘወርወን ናብ ጎልጎል መጺኦም። ኣብኣ ተሲኤን ኩላ ሞተረታተን ተሰቒሎም ብሓንቲ ማግ ጽዒናቶም ተመሊሳ ከይዳ። ንሕና ኸኣ ከይድና ታንክታትና ሒዝና ጉዕዞ ቀጺልና። ኣብ ሓደ ሩባ ንፋልማይ ግዜ ብቐትሪ ታንክታት ዝፈተናሉ እዩ። ለይቲ ደቂስና ኮልና ከምዚ ዲጋ ዓይነት እዩ። ልዕሊ 50 60 ዓበይቲ ሜካይን ካብ ግርማይካ ተበጊሰን ሓይልታት መጽየን ናይ ብርጌድ 70 ናይ ክፍለ ሰራዊት 70 ዘለዎ ማለት እዩ። ታንክታትና መጥቃዕቲ ክንጅምር ኮልና ሓደ ብበዓል ክተወርቂ ተባሂሉ ዝጽዋዕ መንገዲ ዝወስድ እዩ፣ ካልእ ብኣጎቤላ ተባሂሉ ዝጽዋዕ መንገዲ ዝወስድ እዩ። ብኣርቃይ ዝተሸፈነ መዓት ወሓይዝ ማይ ዘለዎ ጫካ መሬት እዩ። ንጎቦ ኢኻ ከዓ ትወፅእ። ኣብ ሓደ ለይቲ 150 ኪሎ ሜትር ተጓዒዝና ብመጥቃዕቲ ኣጻድፍ እዩ። ኣሶሳ ተታሒዙ። ነታ ኩምሩክ ሱዳን ኩምሩክ ኢትዮጵያ ትበሃል ሩባ ጥራሕ ዓመታት እዮም ዝዋግኡላ ነይሮም። ትዝክሩ ተኾንኩም ዑመር ሓሰን ኣልበሽር ኣብ ስልጣን ዝመጸላ 89 ስለ ዝነበረት ናይ ኢትዮጵያ መንግስቲ እንድሕር ደኣ ንሻዕብያ መንገዲ ከፊትኩምሎም ኣብ ሱዳን ኣነ ከዓ ደማዚል ክሕዝ እየ ኢሉ ዘፈራርሓሎም ንጆን ገራንግ እናሓገዘ ዘጥቅዓሉ ዝነበረ ሰዓት እዩ። ሽዑ ኣብ ሕውየት ትበሃል መፅሄት እሱ እዚ ናይ ሕጂ መላኺ ውልቀ መላኺ ኮይኑ ዘሎ ኢሳያስ ጉዳይ ኤርትራ መባድልቲ ጉዳይ ደቡብ ሱዳን ኣይኮነን ትብል ኣርእስቲ ገይሩ ሓተታ ገይሩ ነይሩ። ስንቅን ዕጥቅን ካብ ሱዳናውያን እዩ ተዋሂብና። ነዚ ተምርታት ዳሕራይ እቲ ኩናት ምስ ተወደአ ጎቦ መስል ኣብ ሓደ ቦታ ተጨርሒቱ። ኣብ ሓደ ለይቲ ልክ ኣጎቤላ ዝበሃል ጎቦ ወፂና። ካብኡ ጎልጎል ኢና ኣሶሳ፣ ኣሶሳ ተታሒዙስ ንበዓል ለቀምተ ኩናት ቀፂሉ። ከምዚ ዝኣመሰለ ኤርትራዊ ጅግንነት ኣብ ህይወተይ ኣይርስዖን እየ። ልዕሊ ኩሉ ግን ኣብ ዝኽሪ ዘእትወን ነገራት ኣሎ። ሓደ ፍሻለ በሃል ወዲ ተጋዳላዩ ዝክሮ ተኾንኩም ገለ ሰባት ምስ እዞም ናይ ኣድማ ተባሂሎም 5 ዓመት ኣሲሮም ዳሕራይ ረፊቶሞ እዮም። ረፊቶሞ ኣብቲ ማሕበራዊ ህይወቱ ገልጠምጠም እናበለ ክኸይድ ዝፀንሐ እታ ኩናት ኢትዮ ኤርትራ ምስ ኣጋጠመት ደኽተትዎ ኣኽቲቶሞ ኣብ ምልፃይ ዝበሃል የማናይ ሸነኽ ግንባር መረብ ሰቲት ስራሕና ወዲእና ሙሉእ መዓልቲ ሻሂ ገይርልና ኣዛዝ ሓይሊ ኮይኑ እዩ። እንዳፃወትና ውዒልና ከመይ ከም ዝረፈትዎ ከዘንትወለይ ውዒሉ። ጎቲቶም ከይዶም ከም ዘምፅዎ ኸ ሽዓ ብድሕሪኣ ኩናት ተገይራ ተሰዊኡ እሱ። ሕጂ እቲ ብዙሕ እዩ፣ ግን ብጣዕሚ ምስ ሕማሞም ከይተረፈ እዮም ሰባት ተሰዊኦም። ምስ ሕማሞም ተጋዲሎም መፂኦም ተረፊቶም ከም ብሓድሽ ተኣሲሮም። እዚ ኩሉ ከልበትበት መወዳእታ ከዓ ኣብ ቃሕ ዝበሎ ፀዊዑ እትዩ ምስ ጓሂኦም ሰባት ተሰዊኦም። እቲ ዝኽሪ ብዙሕ እዩ። ንወሎ መጥቃዕቲ ዝኸድናሉ ስጋዕ ኣሉላ ሱለላ ጥቓ ደሴ ኢና በፂሕና። እቶም ቀዳሞት ዝኸድና፣ እቶም ዳሕራይ ንዓና ተኪኦም ዝኸዱ ኸ ስጋዕ ኣዲስ ኣበባ ከይዶም። እቲ ንሕና ዝኸድናሉ ግን ንፋስ ማውጫ ንሸነኽ ጎንደር ስጋዕ ኣብኡ ብሸነኽ ፀጋም ከዓ ብምሉእ ዝበዓል ወልድያ ስሪንቃ ሃይቅ ዝበሃል ኣሉላ ሱለላ ጥቓ ደሴ ኢና በፂሕና። ሕጂ እቲ ናይ ወልድያ ግንባር ቅድሚ ምፍራሱ፣ እቲ ዓቢ ኩናት ቅድሚ ምኽፋቱ፣ ብጎኒ እቲ ኩናት በዚ ኣልውሃ ምላሽ ዝበሃል ንዓሰብ ገፁ ዝወስድ ኣሎ ኣድፍ ብኡ እዩ ተኸፊቱ። ንሕና 10 ሰባት እንዳኣተና ኮልና ድብያ ገይሮምልና። ሕጂ ድብያ ምስ ገበሩልና እናትና ወዲ ውሉፍ ዝበሃል ናይ ረመዳን ኣውልያይ ኣውሲታ ነይሩ፣ ዳሕራይ ዝሰንከለ እሱ ሬድዮ ሒዝዋ ነይሩ። ኣብ ከበባ ከምዚ ኢልና ኣቲና ኣለና ኢልካ ንገሮ ኢሉ ወዲ ኣርባዕተ በሃል ሓላፊና። ሕጂ ምስ ሓየሎም ቻይንስን ወዲ ሕፈሮምን እዮም ነይሮም ኣዘዝቲ ናይ መካናይዝድ። ኣብ ከበባ ኣትዮም ኣለዉ እሞ ኣህዱታት ተመሊሰንስ የውፅኦም ኢሉ። ሕጂ በዓል ወዲ ኣበባ ዝብል ኣዛዝ ክፍለ ሰራዊት ኮይኑ ነይሩ ብዝቐረበ እዋናት፣ ኣዛዝ ቦጠለን ነይሩ። በዓል እሶም ንቕድሚት ኣትዮም ስለ ዘለዉ መፂኦም ከውፁና ማለት እዩ። ድሓር ሓየሎም እንታይ ኢልዎ? እንዶ ይእተው ኢልዎ። ህዝባዊ ግንባር ን10 ዓመት ዝሓብሓባቶም ሰባት እኮ እያ፣ ሰብ ሰዲድካ ጥራሕ ኣውፅኣዮም ኢልዎ። በዓል ወዲ ኣበባ እንዳተዋግኡ መፂኦም ኣውፂኦምና ማለት እዩ። እቲ ዝኽሪ ብዙሕ እዩ። እቲ ዝኽሪ ብዙሕ እዩ። እቲ ኤርትራዊ ኒሕ፣ እቲ ኤርትራዊ መንፈስ፣ ዘይተፃዓድነት፣ መሬት ቀውጢ ኮይኑ ከሎ ክገብር ናይ ምኽኣል ኣብ ታሪኽ ተመስኪሩ እዩ። ሕጂ ካብ ዜሮ፣ ታሪኽ ዘይብሉ ካብ ዜሮ ኣይኮነን እዚ ሓላፍነት ዝሸኸም እዚ ሰብ ዘለዎ። ኣንዊሐልካ ቅሬታ ግበረለይ። ብድሕሪኡ ናይ በዓል ዛያር ከድና ኢና። ንካቢላ ዝተንከፈ ንኢሳያስ ዝተንከፈ እዩ ዝብል መግለፂ ተዋሂብና። ስለዚ እወ፣ ኣባይ ክመፅእ ደልየ ክቡር ጋሻና ቢንያም፣ እታ ጉዳይ ናይ ኮንጎ ዛኢር ምስ ካቢላ ዝተኣሳሰር ኩነታት ኣብ ኮንጎ ዝነበረ ብዝያዳ ኣብኣ ቁሩብ ክተናኽፋ እሞ ደሓር ሓንቲ ከዓ ምስቲ ህሉ ክስታይ ክኸይድ ኢለ እንደ ሓንቲ ካብተን ሕቶታት እያ ነይራ። ኣብዚኣ ብኸመይ ትሪኣ ንዓኻ ክገድፈልካ እንድሕር ሒዝካ ኣለኻ ጋሻና፣ ኣብ ጉዳይ ናይ ካቢላ ክንብል ከለና ጉዳይ ዛኢር ወይ ኮንጎ፣ ሃገረ ኮንጎ ክነልዕል ክንግደድ ኢና። ሕጂ ኩነታት ኣብቲ እዋንቲ ኢሳያስ ብውልቃዊ ዝወስዶ ዝነበረ ድዩ ብምንታይ እዩ? ኣብ ኮንጎ ዝተሳተፉ ተጋደልቲ ኤርትራውያን ኣለዉ ይበሃል። ንምንታይ እዮም ተሳቲፎም? ኣበየናይ ኩነታትን ንምንታይ ነዚኣ ቁሩብ ናትካ መብርሂ ወይ ኣፍልጦ እንተለካ፣ ክቡር ጋሻና። ሕራይ ሓይለ መንእሰይ ሓወይ፣ ሕጂ ብዙሕ ግዜ ኣነ ዘይፈልጦ ታሪኻት ብዛዕባ ዛያር ሰባት ዘምጽእዎ ኣለዉ። ኣብኡታት ዋላ ሓንቲ ፍልጦ የብለይን። ንዕደና ኢሎም ወሲዶም ድሓር ኣብኡ ዝቐበርዎም ሰባት ኣለዉ ገለ ዝበሃል ብዙሕ ነገር ኣሎ። ኣነ ዝፈልጦ የብለይን። እታ ኣነ ዝፈልጦ እንታይ እዩ? ልክዕ ኣኼባ ተገይርልና ኣብ ትራክ F ማለት እዩ፣ ክትብገሱ ኢኹም ተባሂልና። ስለዚ ከምኡ ዝብል መምርሒ ክወሃብ ከሎ ኣነ ናይ 9 ወርሒ ቁፅሪ እየ ነይረ፣ ኣይወዳእኹን ነይረ ማለት እዩ። ምስቲ ናይ ኣድማ ዝተኣሰረ ገዲፈዮ ስለ እንታይ እዩ ዝነበርኩ። ትራክ F? ሶሪ ጋሻና፣ ኖ፣ ገሊኡ ዘይፈልጦ ሰብ ኣሎ። ሜይቢ ኮድ እዩ ትራክ F። እንታይ እዩ እቲ ትራክ F? ኣብኡ ከለኻ ንእግሪ መገድኻ። ኦኬ፣ ኣለኹ ድየ ኣብ ማይክ? ኣለኹ ድየ ወይስ?